سلام تخطاتلت نايز channel كما يتخونوا تبوك تكونوا ناي وترو تمديتنا يولومون كم وترو يقول قداس النزلهم عبيت زيناتنا عالم كم بدما امكو زلوا حبريتان تنتنان ناي زوبانا ناي حقرنا حزنا لكم قريبنا لنا كسام موداتا مسانا كتصون عدما وخبرين عدمكم بعلم درجة جميرنا زبنا قبرنا بزوبانا زمت زلوا من قصاصات كنركن فتنينا كم وترو تقبروا ودما لايك مقبار شير مقبار كومنت مقبار سبسكرايب زي قبركم ساعات اللهم سبسكرايب قبروا نابلكو تعويض قبرلكم دقفكم أي توحدوا لومي زعبا أبزوبانا زنقسقس زلو حيلتات IMF دينا نبلو إسرائيل دينا نبلو بصحات حيلتات أبزوبانا زنقسقس زلو بعبس اللي جميرنا كالمزينة نابو وين أزا تقرأ بزح مقصاصات كان ركن فتنينا مجمر ياقن بزي هتقرم فيديو كجمر كفتني. Let's go here. Let's start here. A net food exporter. And as soon as the US takes over, they're producing 93% of the world's heroin. That's right. I'd like to know how the fuck that happened. Yeah, I would too. Yeah. Nobody wanted to tell me. So I get to Bagram Air Base and I said, I'm going to need a helicopter to Lashkar Gah. They were like, oh, can't do it. Too dangerous. I was like, no, we're doing it like in the next hour. زيا فيديو زيا ناي CIA ايجنت زنبر يابزي بزح كاب CIA زوص حبريتا يدمص زلو بزخا سلمتاي كم زخون زلو مسيلكم بزحات امريكاويان بامريكا كم زسلچوم اب عبيتي منستر غدات وصاينا امريكا سرح زنبرو اب CIA سرح زنبرو اب FBI سرح زنبرو بزحات سرحتنياتات زنبرو كابت سرح ما مسوصو نت مستير ندغيو صولو سلمتاي اتي منغست امريكا زخون زلو نهزب أمريكا زير بحمخانو سلتردهم اتهزبي كنوكح كفل على زي منقسي معهم أيكونن سرح زلو حجة زبهال زلو قبل على أمريكا ما استفدت ما قبل أيكونن قبل على أفغانستان استفدت مايو سلمتاي تفتيمو نافغانستان نمهرام ترايدي كونه نراشان إيران نمهرام exactly the same بخال ملك حدا معلت كنجاريزي أول سعيد كواتن بهيلان ديوجن عقل نطبي قبل الإيرترا استقبرنا قردما بسفعو من البات نايسي ايجنتها كميلو خزارب كنسمينا كنا يتقبرنا له ارتراني شيء سلازغنا بزعبا خي قد سغليم تي مستير كوصو خلو عبيتي سب قبلو زغل وي كسمعو زبهق نغير كون خلالو ريلي تميدياون نخومينا اش نغرات بس غزي يدوت زع مستير زي انت تردياتكم جن مستير ناي شغارا مستير ناي دراك انتاي مخانو كرداكم سلمتاي زي حشيش تبال ناب صلمت زعتو ناب غله زخي سلمتاي عالم كتقواصرو زي تغل نزبل عرسي always open your mind زير داكا سلازخونه انا زير كم زير داكا غير سلازسرح زير داكم ايكونن كم زير دعنا كم زين استفللو غيرو بوشت تسرحالو مستير سلازخونه لسه بزي نتغدايتي اوشت زرايون نتمستير كوصخلو نسمعكن كلنا listen carefully نمزاي ولدو نايز بير ترات قدس تقونكم بفلاي دقها نحبرت سبكا زربازيا كتقدسكيا. So we get down there. And it's a god-awful place. But man, I'm telling you, as far as your eye can see, all there is poppy. All of it is poppy. So I said, I want to talk to a poppy farmer.
They were like, "Are you nuts?" And I said, "No, I'm serious. I want to talk to a poppy farmer." So we go out to the poppy fields. We see this guy cultivating his poppy. So I go up to him and I said, "I got to ask you a question," which was incredibly naive. I said, "Why don't you grow crops that have 2 growing seasons instead of poppy? You could grow tomatoes or onions or pomegranates." And he goes like this. He goes, "The Americans told me in 2001 if I told them where the Arabs were, I could grow all the poppy I wanted." I go, "What Americans told you?" So እንታይ ዝብል ዘሎ ኣብዛ ጉዳይ እዚኣ ንውሕ ዝበለት ቪድዮ እያ ብክልተ ክፋል ክንሪኣ ኢና። ሓደ 2001 ኣፍጋኒስታን ኣሜሪካ ምስ ኣተው ቅድሚ ሕጂ እውን ቪድዮ ምፅአልኩም ነይረ እየ። እቲ ኣገዳሲ ኣብ 90ታት ኣብ 80ታት ነቲ ጣሊባን ዝበሃል ዘሎ ሓይሊ ኣሜሪካ በዓላ ኣዕጢቓ ናይ ክሊንተን ሂለሪ ክሊንተን ዘብፅኦቶ ምስጢር እዩ እውን ባዕሎም ይዕጢቖም ብረት ሂቦም ኣንጻር ሕብረት ሶቪየት ንሕብረት ሶቪየት ንክስዕሩ ምሳና ኮኑ ኢሎም ባዕሎም እዮም ነዚ ጣሊባን ዝበሃል ሰው መስሪቶሞ ፕሬዚደንት ኢሳያስ እውን ኣብ ገለ ተጠቂስዎ ኣሎ። ነቲ ህዝቢ ግን እንታይ ገይሮሞ እቲ ጣሊባን ክገብሩ ከሉ ነቲ ህዝቢ ኣክንዲ ዝብላዕ ዓንዲ ስተን እኽሊ ዘብቁል ኣብ ዓዱ እንታይ ከም ዘብቁል ገይሮሞ ትክክል ሓሽሽ ከም ዘብቁል ብብዝሒ እቲ መሬት ናይቲ ሃገር ሓሽሽ ጥራይ ከም ዘብቁል ስለምንታይ ንመን ከጥቅዑ ደልዮም እዮም ፅንሒ ኢለ ክነግረኩም እየ። እቲ ሓሽሽ ሓደ ነቲ ህዝቢ ናይ ኣፍጋኒስታን ፓራላይዝ ከም ዝኸውን እንጂ እዚ ዘረባ እዚ ብቐረባ ትፈልጥዎ እዮም። ኣፍጋኒስታን ሓደ እስላማዊ ሃገር እዩ። እቲ ህዝቢ ብዙሕ ናይ ሓሽሽ ወልፊ ኣለዎ። እዚ ኸ ባይ ዲዛይን ብሲስተም ዝተገበረ እዩ። ደይ መለይ ተባሂሉ ዝተገበረ እዩ። ልክዕ ከም ጸለምቲ ኣሜሪካ ናብ ኣሜሪካ ብዙሓት ካባቶም ናይ ሓሽሽ ፀገም ከም ዘለዎም ኣብቲ ስድራ ቤታቶም ኣብ ኩሉ ዝኣተወ እዩ። ስለዚ እቲ መንእሰይ ቆልዓ ክዓቢ ከሎ ሃይ ስኩል እናኸደ ከሎ ኣብቲ ጥቃ ገዛውቱ ምስ ዝመሃሩ ዝነበሩ ወፂኦም ሓሽሽ ሸይጦም መኪና ይገዝኡ፣ ብሽክሌታ ይገዝኡ፣ ክቡር ክዳን ይገዝኡ፣ ክቡር ቴሌፎን ይገዝኡ፣ ካቴናታት ይገብሩ። ሽዑ ትምህርቲ ገለ ፀገም ሰጋጦም ስድሩ ፀገም ሰጋጦም ብቐጥታ ኣብቲ ስራሕ ይእትዎ ኣብ ሓሽሽ ይኸይድ ማለት እዩ። እዚ ኸ ሲስተማቲክ ነቲ ፀሊም ካብቲ ፀገም እቲ ንኸይወፅእ ዝተገበረ እዩ። ብኩሉ ብገይሮም ድማ ብገለ ፀገም ዝተገበረ እስር ቤት ይኣቱ፣ ካብ እስር ቤት ድማ ከምደይ ወፅእ ይገብርዎ። ምክንያቱ እቲ እስር ቤት ንባዕሉ ቢዝነስ ስለ ዝኾነ እዚ ንግደፎ። ናብ ኣፍጋኒስታን ንመለስ። ነቶም ሓረስቶት 2001 ተመሊሶም ምስ መፁ ኣሜሪካ ቀዳመይቲ ትእዛዝ ዝሃብዎም ሓሽሽ ኣፍርዩ ኢሎሞ ሓሽሽ ኣፍርዩ ዋጋ ክትረኽቡ ኢሎም ክትከስቡ ኢኹም ኢሎሞ ኩሎም እቶም ሓረስቶት ድማ ሓሽሽ ከፍርዩ ጀሚሮም። ጣሊባን ኣብ 2022 ስልጣን ምስ ተቐበለ ኸ ብምሉእ ነቲ ሓሽሽ ኣጥፍይዎ። መን እቲ ንህዝቢ ኣሜሪካ ዝሓሊ ንህዝቢ ኣፍጋኒስታን ዝሓሊ እቲ ሸይጣናዊ ግብረ ሽበራዊ ሓይሊ ዝብሎ ጣሊባን ዲ ወይስ እቲ ናይ ኣሜሪካ መንግስቲ? ሲምፕል ክትፈልጥዎ ኢኹም። ንህዝብኻ ሓሽሽ ኣይኮንካ እንተልምዶ መግቢኻ ተብልዖ ሕርሻ ነፍሱ ከም ዝምግብ ኢኻ ትገብሮ። እቲ ዝፀልዓካ ፀላይን ኩሉ ግዜ ሓደገኛ ዘርኢ ከም ትገብር ይገብረካ። ኩሉ ግዜ ወልፊ ናይ ሓሽሽ ኮንካ ንቅድሚት ከይትሓስብ ሓንጎልካ ንክድንዝዝ። ስለዚ ኣብ ዓድኻ ሽጋራ ክእቱ ዝፅዕር ኣብ ዓድኻ ጫት ክእቱ ዝፅዕር ንኣብነት ጫት ኣብ ኢትዮጵያ ረይዎ ኩሉ ግዜ ዘስፋሕፍዕ ቢዝነስ እዩ። ካብ ምሕር ክፍኣት ናይቲ ሲስተም ኣካል ናይ ቢዝነስና ይብልዎ። ሓረስቶት ቡ ዝነብሩሎ ገለ ኣሎ። ሶማል ንኣብነት ብፍፁም ካብ ጫት ክወፁ ከምዘይክሉ ገይሮሞም ኣለዉ። እዚ ከቢድ ብድሆን ሶማልያ ክኸውን እዩ። ጫት እንድሕር ተጠዋቢሎ እሞ መዓት ሓረስቶት መዓት ሰባት ሂወቶም ቡ እዩ ንዑ ሸይጦም እዮም ዝነብሩ። ስለዚ ነዞም ሰባት እዚኣቶም ካልእ ዕድል ክትፈጥረሎም ኣለካ። እቲ ዝሕዝን እቲ ጫት ኣብ ኢትዮጵያ ተዘርዩ ንሶማልያ እዮም ሰድዎ። ልክዕ ከምዚ ኣሜሪካ ንኣፍጋኒስታን ጌራታ ንላ ዘለና ንኢትዮጵያ ድማ ንሶማልያ ከምኡ ጌራታ ማለት ጫት ባዕሎም ኣፍርዮም ናብ ሶማልያ ይሸጥዎ፣ ናብ ካልኦት ሃገራት ይሸጥዎ። እዚ ሲስተም እዩ ነቲ ህዝቢ ከመይ ጌርካ ፅግዕተኛ ናትካ ትገብሮ። ብፍላይ ድማ ከም ሓሽሽ ተኮይኑ እቲ ዝበለፀ እዩ። እዛ ዛንታ እዚኣ ንምንታይ የምፃልኩም ኣለኹ ሕጂ ዝግበር ዘሎ ኣብዚኣ ክሓልፍ እየ። ነዊሕ ስቶሪ እዩ። ምስ CIA ብዙሕ ግርጭት የጋጥሞ ኣብዚኣ ናይ መወዳእታ ዝብላ ኸሪ ከስ What about the Andretta, though, getting the heroin from Afghanistan? That happens too, but it's small scale. So, and they said, because almost very powerful forces that so there are 3 of them. We go out to lunch and they were like, "You're in over your head." I said, "How do you figure?" They're like, "There are very powerful forces that want that poppy to be cultivated." And I said, "Why? It's 93% of the world's heroin." And they said, "Because almost all of that heroin goes to Iran and to Russia, and we want them to be addicted to heroin. It weakens their societies." Almost all of it goes to those 2 places, and it's 93% of the world's heroin? Our heroin comes from Colombia and Mexico and Ecuador. What about the Andretta, though, getting the heroin from Afghanistan? That happens too, but it's small scale.
So እዚ ሰብ እዚ ነቲ ጉዳይ ክፈልጦ ኢሉ ምስ ኣበለ መወዳታት ስለያን ኣሜሪካ ከም ኖርማል ሰባት ኮይኖም ረኺቦሞ ምስ ዓዲሞሞ ትኸዶ ዘለኻ መንገዲ ሓደገኛ እዩ ልዕሊ ዓቕምኻ ትሰርሕ ኣለኻ ልዕሊ ዓቕምኻ ኣርሳት ክትፈልጥ ትፍትን ኣለኻ እዚ ኣብ ኣፍጋኒስታን ንሪኦ ዘለና ዝረኣኻዮ ኣዝዮም ሓያላት ዓበይቲ ሰባት እዮም ዝገብርዎ ዘለዉ ስለዚ እዚ ስኻ ትገብሮ ዘለኻ ነብስኻ ብሓደጋ ከይትእቱ እምበር ጠጠው ከተብሎ ትኽእል ነገር ኣይኮነን ኢሎሞ ካልእ እንታይ ኢሎሞ ስለምንታይ ይግበር ኣሎ ኢሉ ምስ ሓተቶም ብምሉእ እዚ ኣብዚ ትሪኦ ዘለኻ እዚ ኣፍጋኒስታን ዘተፍርዮ ነበረት ሓሽሽ 93% ናይ ዓለምና ሄሮዊን ዝበሃል ዝኸፍአ ድራግ ማለት እዩ ናቱ ኣፍረይቲ ዝዓበየ ክፋል ናቱ ማለት እዩ እንታይ ኢሎሞ ኣፍጋኒስታን 93 ናይ ዓለምና ፍርያት ናይ ዝሓሽሽ እዚ ተፍሪ ሃገር እያ እዚ ከዓ ብምሉኡ ዳርጋ ብምሉኡ እዚ ናብ ራሻን ናብ ኢራንና ንሰዶ ስለምንታይ ህዝቢ ክርመስ ስለ እንደልዮ ስለዚ ኣሜሪካ መንግስቲ ክንቀይርና ረጂም ቸንጅ ክንገብር ኢና ክብሉ ከለዉ ወታደራት ሒዞም ታንክታት ሒዞም ብረት ሒዞም ዝመፅዎ እዩ ዝመስለ ብዙሕ ሰብ እሱ ኣይገብርዎን የብለኩም ኣለኹን እቲ ካብኡ ዝኸበደ ክፋል እቲ ብርቀት ዝስራሓሉ ነገር እዩ ሓደ ካብኡ ድማ ሓሽሽ እዩ ሓደ ሃገር ካብዚ ሓሽሽ እዚ ካብ ኩሉ ዓይነት ወልፍታት ህዝብኻ ክትዕቅባ ተኽኢልካ ኣብ ብዙሕ ነገር ተዓዊትካ ከም ዘለካ ትርዳእ ክትክእል ኣለካ እዚ ሕጂ ወግዓዊ እቲ ሓደገኛ ዝበሃል ሓሽሽ ዝኸፈ ሓሽሽ ኢና ንዛረብ ዘለና ካልእ ግን ብመልክዕ ሕማቕ መግቢ ድዩ ብመልክዕ ኣካላትካ ከም ዝረጉድ ተገይሩ ድዩ ዝተፈላለየ መንገድታት ገይሩ ክመፀካ ይኽእል እቲ ፀገም ነዚ ነገራት እዚ በዲህካ ክትክልክል እንድሕር ክኢልካ ሕብረተሰብካ ኣብ ሓፂር ግዜ ብዙሕ ሽግር ከጋጥሞ ክእል እዩ ኣብ ሎንግ ተርም ግን ሕብረተሰብ ክቕፅል ከም ዝኽእልን ክሕይል ከም ዝኽእልን ኢኻ ትገብሮ ዘለኻ ነዚ ነገራት እዚ እንተቃልዕካ ህዝብኻ ግን ኣብ ሓፂር ግዜ ክጥዕሞ ይኽእል ይኸውን ምቾት ክረክብ ይኽእል ይኸውን ኣብ ሎንግ ተርም ግን ዓብ ዋጋ እዩ ዝኸፍለሉ ስለዚ እዚ ብምስጢር ዝተሰርሐ ኣሜሪካ ደይመደይላ ሓሽሽ ናብቲ ሕብረተሰብ ናብቲ ከተውድቆ ትደሊ ናብዚ ቻይና ዝበሃል እውን ኣብዚ ጠቕሳኒ እምበር በቲ ሽንጃንግ ዝበሃል ከምኡ ገይሮም ክእትውሎም ብዙሕ ግዜ ከም ዝፅዕሩ ዝነበሩን ቻይና ድማ ፈሊጦሞ ነቲ ቦታቲ ኣሜሪካ ከም ዘይተኣትዎ ገይሮም ስለ ዝዓፀው ኣብቲ ቦታቲ Shifting focus for now, on Friday, Russian President Vladimir Putin hosted the Iranian President Masoud Pezeshkian in Moscow. The Iranian leader is visiting the country to hold talks with Putin and sign a strategic partnership treaty. Now, what is that pact all about, you're wondering? A partnership agreement between Pezeshkian and Putin to intensify collaboration across various sectors, including military, nuclear energy, advanced technology, most importantly, combating international sanctions. እዘን ክልተ ሃገራት ንነዊሕ ዓመታት መንግስቲ ንክቕይሩለን ኣሜሪካ ብኩሉ መንገዲ ዝፈተንዎን ግን ክሳብ ሕጂ ዘይሰለጦም ዘሎ ንክልቲኦም ዋጋ ይኽፍልዎም ኣለዉ ንክልቲኦም ድማ ኣብ ኩናት እትዮም ኣማለብ ዝተፈላለየ ዓይነት ኩናት ኣዝዩ ከቢድ ዝኾነ እገዳ ወሪድዎም ኣሎ ብመንፅር ናይዚኦም ክንሪኦ ከለና ኤርትራ ቀሊል እገዳ ወሪድዋ ደሎ ኣብ ኢራን ወሪዱ ዘሎ ከምኡውን ኣብ ራሻ ወሪዱ ዘሎ እገዳ ኣብ ግምት ምእታው ናይ ኤርትራ ንእሽተይ እዩ ንኤርትራ ግን ብዓቕማ ኣዝዩ ከቢድ እዩ ምክንያቱ እዚአን ሃገራት እዚኣተን ናይ ነዊሕ ተመክሮ ዘለዎን ብዙሕ ሃብቲ ዘለዎን ብዙሕ ፀጋታት ዘለዎን ዓቕሚ ሰብ ዘለዎን ዓቕሚ ቴክኖሎጂ እውን መሰረታ እየን ስለዚ ዋይ ሶፊስቲኬትድ ኣፅዋር ሒዘን እውን ኣንፃር እስራኤልን ኣንፃር ኣሜሪካን ክዋግኣ ዝኽእላ ሓይልታት እየን እዚ ማለት ግን ኣሜሪካ ብድሆ ናይ ኣሜሪካ ብብረት ጥራይ ትፈትሖ ይኮነን ሰራውር ዝሰደደ እዩ ብናይ መንገዲ ትመፀካ ኣይትፈልጥን ኢኻ ንኣሜሪካ ኣቃሊሉ ዝርኢ ፀላኢ he has a big problem ዓብ ፀገም ኣሎ አሚን هذا هاجر الامريكا باور قدامي كنت علم كله كنت علم نيري حساب حج دما باور يقصل له نا امريكا حيلي كل غزي نتحدث كم زخين نريالنا نابنت جو بايدن افتر زبص هو نير كل كما يز هاجر زي انا بليرنا اجي ግን ዶናልድ ትራምፕ መጽሎ ዶናልድ ትራምፕ ታይብላሎ ነይ ከአሜሪካ ግለ ግሬት አጌን ድሕሪት መልሳሎ ናብ አሜሪካ ጥራይን ፎከስ ንገበር ብላሎ ክገብረ ዲ አይገብረን ካላርስቲ አትሊስት ግን ን4 ዓመት መንገዲ ክትቀይር ዕድል ኣለዋ that's why ናይ ኣሜሪካ ሓይሊ እናተሓደሰ ዝኸይድ ሓቂ ንምዝራብ ናብ ፀጥፊ ገፁ ክኸይፀንሕ ሽዑ ሕጂ ዶናልድ ትራምፕ ንኩሉ እቲ ሲስተም ዝኸይድ ዝነበረ ኣንፃሩ ክኸይደ ይብላ ኣሎ ክንምንታይ ክኸይዱ we don't know በንፃሩ ተን ካልኦት ሃገራት ከምኡ ዓይነት ሪኢንቨንት ክገብራ ዕድል ኣይረኽባን እየን ኣብ ገለ ፖይንት ይዕወቱለን ንኣብነት ፑቲን ወሪዱ ካልእ ሰብ ክመፅእ እንተሓሲቦም እቲ ካልእ ሰብ ቦታ ከይሓዘ ከሎ ወይ ገለ ኢቨን እቲ ፑቲን ክትክእ ዝሓስብ ዘሎ ሰብ ክጠልፍዎ ክእሉ እዮም ኣሜሪካ ሓይሊ ኣለዎ ብፍላይ ኣብ ስለያን ኣብ ማኒፑሌሽን ምትላልን ከመይ ጌራን ሓደ ሃገር ተውድቆና ዓዶም ከመይ ጌርካ ተድሕን ይጠፊዎም ዘሎ እምበር ከመይ ጌርካ ተተቐርፅናትካ ከም ባህድሽ ሃንፆ ከመይ ጌርካ ንህዝብኻ ናይ ጥዕና ፋሲሊቲ ትቦ ከመይ ጌርካ ንህዝብኻ ኣብ መንጎድኻን ሃብታምን ዘሎ ፍልልይ ተሕውዮ እዚ ኣብያቶም ኣላ እዚ ኣብያቶም ዘላ እምበር ኣብ ካልእ ዓለም ከየድካ ከመይ ጌርካ ተበላሹ ናይ ሊቅነት እዩ ዘለዎ ናይ ሊቃውንቲ እዮም ኣብ ዳዲኹኒ ታፀገም ናይ ኣሜሪካ ኮይነቶም ዘላ ኣብታ ዓዶም እቲ ስትራክቸራል ፕሮብለምስ ዘሎ ከመይ ጌርካ ትዕርዮ
من كعري لهم يخل انت عينة بوليس مخنياتهم هبطمات كل التسنت انت حيزهم مين سلازم ندحريت تمليس كغير زغل بوليتيكانيا يلا ساعة يوم زموز ساعتهم كعدل زبالة وهابهم حجي انت انا نرزا لنا ناس يوم كما ثم راحتي كابسل تاع كي وورد فورو انا توريد انت كما عينة حيلي مصوم خون تزمت زلو بده هنا بنت بوتين وسدو راشا ابتي ساعتها تاي قاتمو بتحبر سوفي زبال كولابس غيرو ديمقراسي كنت والكاينا يلوم مبسعات يوم نتقور باتشو ديمقراسي يلا لا قليلة هاجر بتنتن كتات وقرب تلف وغلو بوتين دايبو هاجر لومي كم هاجر حيال كوينا الله وتدراوي وطبعا دحان زغني حجي اب زمن بوتين دما تقتلوا كل عينت العسر شح قداجر بلالو كل عينت سوفيستيكيت زخون حيل قديمو الله نكوصو كل زك عليه يقبرالو قليل جنا يكون حجي دا من دونالد ترامب صنيل درجه زمصالكم مس تشاينا زخده زلو منقدي نابي خيت خل كاريكم كفتني اتس ا فيري ديليكيت ايران رايو كل زفتنوتي اكسس اوف ريزيستانس بحال زنبره قلمله كل بدهوتات ناتو اسرائيل كما يتكبروا مالا سلازي انتاينا زين ምዕራባውያን ሃገራት ምናልባት ከውድቆም ዝኽእል ዝበሃል ውሽጣዊ ፀገም እዩ ናይ ደገ ፀላኢ ዘይኮነ ውሽጣዊ ፀገም ኣብ ውሽጣዊ ኣብ ህዝቦም ኣብ ሃገሮም ኣጋጢሙ ዘሎ ፀገም ንሱ እቲ ዝዓበየ ብድሆ ንመለስ ኣብታ ርስትና ባይ ዘ ወይ ኣብዚ ገለገለ ሰባት ኣለኹም ነቲ ዜናታት ኣብ ካልኬት ክሰምዑ ትኽእሉ ኣብዚ ናተይ ኮመንት ርክብ እየ ዘምፅኦቱ ዜና ስለዚ ብዙሕ ሰብ እውን እንግሊሽ ዘይሰምዕ ስለ ዘሎ እቲ ሓበሬታ ኣነ ሰሚዐዮ ስለ ዝመፅእ ናተይ ኮመንት ርክብ እየ ዝያዳ ዝመርፅ ምክንያቱ ረፐቲሽን ነቲ ቪድዮ ክደግሞ እውን ኣይፍቀድን እዩ ብሙሉእ እቲ ቪድዮ ኣምፂኻ ኣብዚ ብእንግሊሽ ክደግሞ ኣይፍቀድን እዩ ናተይ ሪኣክሽን ስለ ዝገብረሉ ጥራይ ዝፍቀድ ኦኬ ንመለስ ኣብታ ርእሲ ከተሓዘኩም እንታይ ዓይነት ዝምድና ክገብሩ እዮም ክልቲኦም ዘሰይም ብድሆ ኣጋጢሞም ኣሎ ዘለዎም ሽርክነት ዕምቋት ክገብሩሉ ብዙሕ ጉዕዞ እዚ ንኢራን ጌም ቼንጀር እዩ በመሰረቱ ንኢራን ብጣዕሚ ኣገዳሲ ምክንያቱ ራሽያ ተኣክል ዓብይ ባኪንግ ክትቦም ከላ ካብቲ ካብ እስራኤል ከጋጥማ ዝኽእል ዝበሃል ዘሎ መጥቃዕቲ እስራኤልን ኣሜሪካን ብሓደ ኮይኖም ካርምዋ ምዃኖም ዝንገር ዘሎ ካብኡ ንክድሕን ክሕግዛ ይኽእል የስ ከድሕናያ የብለኩም እየ ብከዝ I don't think American Israel and حراي لان بمولن هاجرت أوروبا حراي كبلاين جابان قلنا كلهم حراي كلهم سلزين إيران كم هرام كات حناي كبلاي كل نجن زبالة الدرع قنازغل مس رشة تقبر زلاز عندنا عم قتنا وسقط لهم تخيداي جن خليتين عايزوليتنا قبرون خدلو تزخب تزعبي سيستم دما كريكم كفتني. Both victims of Western sanctions seek to build a new balance of power in Western Asia. The coming together of Iran and Russia is driven by a mutual desire, by the way, to challenge the West. But this shouldn't come as a surprise to anyone. You see, since the Ukraine war started, nearly 3 years ago now, Moscow and Tehran have been growing increasingly closer. Iran has sent short-range ballistic missiles as well as drones to Russia. Iranian weapons have greatly aided the Kremlin's war effort. In return, the Kremlin has provided some support to Tehran. Since the start of the war, Russia has been working to counter what it sees as a quote-unquote aggressive West, led by the United States. In June, Russia signed a partnership agreement with North Korea, and then حجي انتهينا نرجع لنا زي ناي مونغو كلتين هاجرات نوي حبز channel اللي تزاربنا له سلو زغنا اتي detailed حبريتا ايد ليناني because we have covered this a lot راشان ايران انت مساسالي بده سلازقات من زلو ام مونغون زلو شركنات نعبي زغي زلو حجي دما بايدن ابتناي مود اتا ساعتات ناتو بتعمي aggressive زخونه برتع زخونه اقدا اكلتين كابت زنبره مليسو زخر اقدا وريدو سلو زلو ما يكدن أما نقول كل يوم زلوا شركات ماليش عمقات كوسق خلاله strategic partnership كقبر لهم defense أب كله أمني كله رب قلم عليه نايكلتين هجرات شركات رايكات حنا نايكلين غلطين because كاب عالم disconnect قبرانيو تينا أمريكا حيلز في تنزلوا أوروبا أمريكا بحال مالتي قبل ما حمسة زغون هجرات اللوفتي سيركل ناتو أمريكا أجرات كمالات أمريكا ترى تقدر كلا مالات يكون أوروبا أجرام كمالات بعد يورو زبال إيو زبال ترى سرانشو دشان هجرات سرانشو آتن هجرات اللو نيتو زبال ترى سلاسان كلتن قال هجرات الله سلاسان كلتن هجرات دعريد ما وسق لنا كلا أبنيود الله دو كوريا جابان أمريكا زجبرته مسيل قالوا هجرات ما بزح حتى لو أبتسر كل تزعتوا يجي كلن كلا حالكم هيك أستراليا نيوزيلندا قال ملا دغلكا إتن عبيتي كنت بعز بحاله بمولن أفسر كلنا أمريكا زلوين سلزي نتنا كبزنس كم يجرون كعصوا يقولوا كم يجرون كعصوا يقولوا بزمن ترزي خاطريو بقمت على كل رياق لنا قل راشان إيران نفسن كانت هنا قبل خلا نخلا بزح نجار حدش نجارات في التنالوا أزعجي نتن تعاطي ينزل لو هجرات كم عليه ترى إدلك فترة لنا غلي عجك فترة لنا خلها يبلني قل مسجزية بيحزني أنا بعلى يرترى أكم زين عينت بحماق متى هجرات أكلنا تن بمخانة يرترى أبحماقهم وإلى يتفلتني أجن أجي ساتهم أبي يرترى زلوا من قصة تغير ويا مزلي
ኣብ ኤርትራ ዘሎ መንግስቲ ድሌቶም ንክገብሩ ስለ ዘይፍቅድ ኣሎ እጁን ፅኒህ ኢላ ክሪአኩም እየ ኣብ ጥናትና ዞባ ክመፅእ ከሎ ኣብይ ኣሕመድ ከመይ ገይሩ መንገዲ ይቕይር ከም ዘሎ ናባቶም ንክኣቱ ክንርኢ ክንፍትን ኢና ብሓፈሻ ኤርትራ ነቲ ካብዚ ክትወፅእ ትጓየ እንድያ ዘላ ብዙሕ ፃዕርታት ትገብር ኣላ ብሓፈሻ እቲ ኩነታት ክንሪኦ ከለና ቀልጢፉ ዝቀያየር ዘሎ ዶናልድ ትራምፕ ድማ ስቲል ኤግዛክትሊ እንታይ ክገብር ኣይትፈልጠን ኣሎ ናበይ ገፁ ክኸይድ እዩ ናብ ራሻ ነቲ ኩናት ጠጠው ከብሎ ይፅዕር ኣሎ ከብሎ ከም ዝኾነ ይነግር ኣሎ ነቲ እገዳ ከልዕላ ድዩ ከመይ ክገብሮ እዩ ምስ ቻይና ዝገብሮ ዘሎ ጉዕዞ ክልቲኡ ኣተሓሒዝና ክንሪኦ ክንፍትና ስለዚ ኣብ መንጎ እዚአን ክልተ ሃገራት ዕምቆት ዘለዎ ሽርክነት ሰሜን ኮርያ ምስ ራሻ ዘለዋ ዕምቆት ዝምድና የርባሓ ኣሎ ንሰሜን ኮርያ ሓቂ ንምዝራብ ሰሜን ኮርያ ካብቲ ዝነበረቶ ቀደም ዕፅዋ ካብ ራሻ ብዙሕ ዕድላት ክትረክብ ጀሚራ ኣላ ንራሻ ግን ክንዱ ዝኣክል ኣብ ቁጠባ በርክቶ ክገብረላ ይክልኒ ኣብ ወታደራዊ ዓይኒ ዓባ በርክቶ ገይርላ ኣሎ ናይ ሰሜን ኮርያ እውን ስለዚ ኩላቶም እንካን ሃባን ብዝቀልጠፈ መንገዲ ይገብርሎ ባይ ዘ ወይ ናይ ኢራን ፍሉይ ልኡኽ ናብ ኢትዮጵያ ኣትዩ ኣሎ ስለዚ ኢራን ምስ ኤርትራ ቀረባ ዝምድና ኣለዎ ገለ ዝብል ፅኒሕ ኢልና ክንሪኦ ኢና እዚ ንባዕሉ ክሳዕ ክንደይ ዝተገምጠለ ምዃኑ ንኤርትራ ናብ ሕማቕ ንምእታው ዝግበር ዘሎ ጉዕዞ ኣብዚ እዋን እዚ ካልእ ነገር እዩ ፅኒሕ ኢልና ክንሪኦ ኢና እሱ ንመለስ ሕጂ ራሻ ኢራን ርኢና ኣለና ናብ ኔክስት ስቴፕስ what about the other side ኣብ መንጎ ቻይናን ኣሜሪካን ዝግበር ዘሎ ኩነታት ካ ክንሪኢና ኩሉ ነገር ድማ ክተሓሓዝ ዝኽእልን بقلت فينا تغير زي زلوي. Let's go. There was a video here. Trump has become a cultural phenomenon. I mean, that's incredible to see. And we shared a little bit of that, but wait till you see what Will Ripley has to show you. Ordinary diplomatic moves by Chinese President Xi Jinping. A phone call Friday with Xi and President-elect Donald Trump. I have a very good relationship with President Xi. We have been communicating with each other. The phone call seen as a rare public signal of Xi's willingness to work with Trump. ኣመንጎ ራሻን ኣመንጎ ኣሜሪካን ቻይናን ብርቱዕ ዝኾነ ውድድር ከጋጥምን ንሓትሕደን ብጣዕሚ ክተፋናና ምዃናን እዩ ዝንገር ዘሎ ኩሉ እቲ ሚድያ ከምኡ ክብል ዝፍትን ከምኡ ዓይነት መልእኽቲ ክሸጡ እዮም ብፍላይ ናይ ኤውሮጳ ሚድያ ኣመንጎ ኣሜሪካን ቻይናን ዘሎ ባእሲ ክፍሕፍሕ ክብርትዕ እዮም ዝደልዩ ዘሎ ስለምንታይ ፈሊጥኩም ኣለኹም ኣሜሪካ ምስ ቻይና ክትገጥም ናብ ዓውዲ ኩናት ብፍላይ ናብ ረስኒ ድሕሪ ከይዱ ንኤውሮጳ ክደልይዎም እዮም ስለዚ ኡፍ ክብልሎም እዮም በንጻሩ ዶናልድ ትራምፕ ንኤውሮጳ ኡፍ ክብል ይደሊ የለን ኣክንዲ ንዖም ኡፍ ዝብል ምስ ቻይና ኣክንዲ ኩናት ሰላም ከምፅእ ይደሊ ኣሎ ምክንያቱ ሂዝ አ ቢዝነስ ማን ሂ ኖውስ ዌር ደ ቢዝነስ ኢዝ ገንዘብ ካበይ ይመፅእ ሃብታ ካበይ ይመፅእ ንመንግስቲ ኣሜሪካ እንታይ ዘገድሶ ፈሊጡ ኣሎ ቆጠባ እዩ ሜክ ኣሜሪካ ግሬት ክትብል ተኮይንካ ንኣሜሪካ ግሬት ክትገብራ ተኮይንካ ዩ ሃቭ ቱ ዲል ዊዝ ዲስ ፒፕል ስለዚ እቲ ኩሉ ትፅቢት ዝገብረሉ ዘሎ እቲ ሚሊታሪ ኢንዳስትሪያል ኮምፕሌክስ ዝበሃል እቲ ናይ ውግእ ረብሓ ዘለዎ ድማ ቻይና ምትፍናን ክገብር እዮም ዘልይዎ ምክንያቱ ኣብ ናይ ኩናት ዓለም ረብሓ ስለ ዘለዎም እሱ ግን ኣብ ናይ ሰላም ዓለም እዩ ክረብሕ ዝኽእል ብፍላይ ምስ ቻይና ዝወስዶ ዘሎ ስጉምቲ ድማ ድራማቲክ እዩ ቻይና ካብ ቀደም ቪድዮታት ከም ፃልኩም ፀኒሓ ኣነ ቻይና ንዶናልድ ትራምፕ ካብ ባይደን ፈሊና ኢና ንሪኦ ኢሎም ዋላ ብኣፉ ንቻይና ከጥፍየ ከምዚ ክገብር እየ ታሪፍ ክገብረላ ዝብል እንተኾነ ኣብ ተግባር ክመፁ ከሎ ዶናልድ ትራምፕ ይሕሸና እዮም ዝብሉ ሰብ ስለምንታይ ሂዝ አ ቢዝነስማን እዮም ዝብሉ ሰብ አ ቢዝነስማን always finds a practical solution እዮም ዝብሉ ናይ ቢዝነስ ተመክሮ ዘለዎ ሰብ ኣብ ባይታ ክሰርሕ ዝኽእል ስጉምቲ ይወስድ ኢሎም በንጻሩ ቢዝነስ ዘይፈልጥ ሰብ ከም በዓል ጆ ባይደን ፖለቲከኛ ካሪየር ፖለቲሽያን ዝኾነ እገዳ ምስ ገበረ ክሳራ ዘይመፆ ደሞዙ ጥራይ ዝመፆ ተኮይኑ ብደሞዝ ዝነብር ሰብ ድሕሪ ኮይኑ መንግስቲ ድማ ደሞዙ ኣብ ሕማቅ ፅቡቕን ማለት ደሞዝካ ክመፀካ እዩ ስለዚ ደሞዝተኛ ስለ ዝኾነ ናይ እገዳ ፅልዋ ብትክክል ንዑ ይትንክፎን እዩ በዓል ዶናልድ ትራምፕ እገዳታት ብቐጥታ ኣብ ቢዝነሶም ለውጥ ኣለዎም ሆቴላት ናቱ ጥረ ነገራት ነገር አንሶለታት ዲ ካልእ ነገራት ብዙሕ ካብ ቻይና እዩ ዝገዝእ ስለዚ ታሪፍ ተተገይሩ ሂ ኖውስ what kind of effect ኣብቲ ቢዝነስ ናቱ ከም ዝመፅእ በዓል ጆ ባይደን ኦባማ እዚኣቶም ካሪየር ፖለቲሽያንስ እዮም ስለዚ ኣይዲዮሎጂካሊ ብሓሳብ ብስነ ሓሳብ ንቻይና ከነውጡ ኮይና ኢሎም ኩሉ ዓይነት እገዳ ክገብሩ ክእሉ እዮም እቲ ውፅኢት ኣብ ልዕሊ ህዝቢ ዝመፅእ ግን ከይርድኦም ይኽእል እዩ ኣብ ቢዝነስ ዝነበረ ሰብ እንድሕር ኮይኑ ግን ውፅኢት ናይቲ ስጉምትታት ነቲ ቢዝነስ ከመይ ክገብሮ ይፈልጥ እዩ እዚ ገለገለ ሰብ ሰልፊ ኢንትረስት ክትብሎ ክብል ይኽእል እዩ ማለት ንነብሱ ንረብሑ ኢሉ እዩ ዝገብር ዘሎ የስ ዶናልድ ትራምፕ ዝሓፍር ሰብ ኣይኮነን ባይ ዘ ወይ ለንቀነ ዝገብሮ ዘሎ ጥራይ ፅንሒ ኢላ ክዛረበኩም እየ ንረብሑ ከማን ከም ዝሰርሕ ዘሎ እታ ፕሬዚደንትነት ንረብሑ እውን ከም ዝጥቀመላ እዚ ሕብብ ዘድልዮ ከምዚ ሃገራውነት ገለመለ ነብስኻ ደርቢኻ ከም ዝበሃል የለም ዶናልድ ትራምፕ ሜክ ዶናልድ ትራምፕ ሪች ኣጌን እያ እታ ፖሊሲ ዶናልድ ትራምፕ ከብትም ክኽእል ኣሎ ናይ ትራምፕ ኢምፓየር ክረብዕ ክኽእል ኣሎ ክኸስር የብሉን ምክንያቱ እሱ ኩሉ ግዜ ዊን ዊን እያ ስትራቴጂ ናት ሃው ቱ ዊን ከመይ ጌርና ንዕወት ጥራይ ዕላማ ናቱ ብግሉ ነቲ ሃገሩ እውን ሓደ ሓደ ግዜ ዝኽተሎ ስትራቴጂ ፀገም እዩ ንመለስ ናብታ ኣርስቲ ኣብ መንጎ ክልቲኦም እዚኦም ብርቱዕ ምትፍናን ክህሉ እናተፀበዮም ክላዓሎም ቴሌፎን ተደዋዊሎም ተራኺቦም ኣለዉ ሓደ ካብታ ኣጀንዳ ድማ ቲክቶክ ዝበሃል ኣፕ እዩ ስምዖም The usual move by China's leadership.
Adding to the diplomatic gesture, Xi, for the first time, sending Vice President Han Zheng to Washington for Monday's inauguration. Han, the highest-ranking Chinese official ever to attend a U.S. presidential swearing-in. Trump's return to the White House is a trending topic on Chinese social media. People are calling the latest SpaceX Starship signal of Xi. So እንታይና ንብል ዘለና ኣብ ቻይና ዶናልድ ትራምፕ መምፅኡ ተሓጒሶም ኣለዉ that's surprising ማለት እቲ ሚድያ ቻይና ኣዝዩ ዲፕረስድ ከም ዝኾነ ከም ዝሓዘነ ገይሩ ክሸይጥ ዝፍትን ግን ከምኡ ይኮነን ኣብ ቲክቶክ ትነጥፉ ሰባት እዚኣ ስምዕዋ The U.S. Supreme Court on the popular app known as TikTok. The Supreme Court upholds the law that was passed by Congress in a bipartisan manner, signed into law by Joe Biden last April, to find a new buyer within 270 days. The Supreme Court has now ruled that that law stands. What happens to the app, however, is a wide open question. And this was ጉዳይ ናይ ቲክቶክ ብዙ ሰብ ኣሎ ኣብ ቲክቶክ ሰሪሑ ዝነብር and that is something ነዚ ሕጂ ዘሎ ወለዶ ብፍላይ ልዑል ኣገዳስነት ኣለዎ ኣብ ኣሜሪካ ክመፅእ ከሎ ከባቢ 170 ሚልዮን ህዝቢ ኣሜሪካ ቲክቶክ ይጥቀም ከባቢ 10 ሚልዮን ዝኸውን ሰብ ቢዝነስስ ድማ ንቢዝነስ ናቶም ልዑል ኣገዳስነት ኣለዎ እዚ ኣፕ እዚ ዝበሃል ስለዚ ዶናልድ ትራምፕ ንክዕወት ድማ ሲኤንኤንን ቢቢሲን ኣይኮኑን ኣምፅኦሞ እንታይ ዳ ቲክቶክ ይምፅእዎ ቲክቶክ was very important in x ከምኡ ድማ ቲክቶክ ኣብ ምምራፅ ናይ ዶናልድ ትራምፕ ዓብ ተራ ዝተፃወቱ ኣፕስ እዩ የማናይ ክንፊ ዝበሃል ፖለቲከኛታት ኣብ ፈረንሳይ ይኹን ኣብ ጀርመን ይኹን ኣብ ካልእ ዓለም ይኹን ንክዕወቱ ቲክቶክ ዓብ ተራ ዝገበረ እዩ that's why እቲ ሜይንስትሪም ዝበሃል ነዚ ቲክቶክ ክዓፅዎ ዝደሊ ዘሎ ሕጂ ድማ ኣብ ሮሜንያ ልክዕ ብቲክቶክ መፅኡ ሓደ ሰብ ክዕወት ምስ ጀመረ ተጨዊዶ ገለዶ ኢሎም ነቲ ምርጫ ካንስል ገይሮሞ ማለት እዩ ምክንያቱም ንቲክቶክ ናይ ቻይና ስለ ዝኾነ ከም ድሌቶም ትዊክ ክገብርዎ ይከኣሉን ኣለዉ that's why ድማ ናይ ከምዚ ገበና ይፍፅም ኣሎ ገለገለ እናበሉ ነዚ ኣፕሲ ጠጠው ከብልዎ ዶናልድ ትራምፕ ግን ቀደም ይፀልኦ ነይሩ ሕጂ ግን ኣብታ ዝሓለፈት ምርጫ ዝገበረሉ ኣስተዋፅኦ ስለ ዝረኣየ ይጣፍእ ኣሎ ንከትሕኖ ሙሉእ ብሙሉእ ከትሕኖ ድያ የጥሕኖ ካላርስቲ እዩ ሶ እቲ ጉዳይ ቴማ ናይ ቶፒክ ፕሬዚደንት ናይ ቻይና ፕሬዚደንት ሺን ናይ ዶናልድ ትራምፕን ኣብቲ ቴሌፎን ናቶም ብዛዕባ ቲክቶክ ተዛሪቦም this app is very important ዶናልድ ትራምፕ ድማ ንምዕፃው ክጓያ ይደልን ዘሎ ምክንያቱ ሓንቲ ካብቲ ንክምረፅ ዓብዪ ኣስተዋፅኦ ዝገበረ ነቲ መንእሰይ ንእሽተይ ወለዶ ብቲክቶክ ይሕዝዎ ስለዚ ነቲ ፖለቲካ ናቱ ኣገዳስነት ዘለዎ ኣፕ እዩ ዓፈና ናይቲ ፈርስት ኣመንድመንት ዝብሎ ፍሪ ስፒች ስለ ዝኾነ ስለምንታይ ይዕፆ ነቲ ዝበሃል ዘሎ ነገራት እቲ ሲኢኦ ናይቲ ካምፓኒ ብዙሕ ግዜ ነጊርዎም እዩ ክንቅይሮ ንኽእል ኢና ከነግድሎ ንኽእል ኢና እናበለ ተዛሪቡ እዩ ግን ወላ ሓንቲ ክገብሩ ይከኣሉን ስለዚ ናይ ቲክቶክ ኣብ ፅሑፍ ዘሎ ዕለት 19 ወርሒ 1 2025 ክዕፆ ከም ዘለዎ እዩ ዝንገር ዘሎ ግን ዶናልድ ትራምፕ ኤክስቴንሽን ክቦ ከም ዝኽእልን ን3 ወርሒ ዝኸውን ግዜ ክወሃብ ከም ዝኽእልን እዩ ዝንገር ዘሎ ስለዚ እዚ ክልተ ሃገራት ብዛዕባኡ ንክዛረባ ገይሩ ዘሎ እዩ እቲ ኣብ መንጎ ክልቲኦም ሃገራት ዘሎ ዝካየድ ዘሎ ዲቤት ግን ኣብኡ ዝውዳእ ኣይኮነን ኣብ ስምዑ Few minutes back, Donald Trump spoke to Xi Jinping. The call came out of the blue. No one was expecting this, especially after Xi Jinping declined Donald Trump's invite. Trump wanted to have him at his inauguration ceremony. Instead, Xi Jinping will be sending one of his deputies. He is not coming. So what did Trump and Xi talk about? We're still waiting for the full details, but Donald Trump says he discussed TikTok and the fentanyl crisis. Of course, trade is one of his top priorities too. Next week, he'll be back in the White House. On his first day in office, he plans to disrupt global trade. Trump is preparing for a new trade war with ሕጂ እንታይ እዩ ኩሉ ካብ ኤክስፔክቴሽን ወፃኢ ዝኸይ ዘሎ እቲ ኩነታት ሰብ ዝገበረሉ ትፅቢት ዶናልድ ትራምፕ ኮምፕሊትሊ ኣንጻር ቻይና ውግእ ክውጅ ትፅቢት ይግበረሉ ነይሩ ግን ሶፋር ዊ ዲድንት ሲ ዳት ንሪኦ የለናን ከምኡ ዓይነት ኩነታት ህንዳውያን ድማ ሓቂ ንምዝራብ ንቻይና ከም ፀላኢት ወሲዱ ንህንዲ ከም ናቱ መሻርክቲ ገይሩ ብዙሕ ኢንቨስትመንት ናብ ህንዲ ክመፅእ ተስፋ ነይርዎ that's why ንዶናልድ ትራምፕ ብጣዕሚ ይድግፍዎ ነይሮም maybe he's going to disappoint them ብግምጣሉ ንቻይና እገዳ እንተገይሩ ንህንዲ ኢንዳይሬክት ክእግዳ ምዃኑ እዩ ዝንገር ዘሎ ስለምንታይ ቁጠባ ናይ ህንዲ ብዓብዩ ኣብ ቻይና ዝምርኮስ ስለ ዝኾነ እቲ ንብረት ንሶም ዘፍርይዎ ስፔር ፓርት ናቱ ወይ እውን መሰረታዊ ፕሮዳክት ናቱ ካብ ቻይና ዝመፅ እዩ ስለዚ ቁጠባ ናይ ቻይና መጋድ ማለት ካልኦት ሃገራት በቲ እገዳ ናይ ቻይና ክእገዳ ምዃነን እዩ ዝንገር ዘሎ ኣብዚያ ስምዑ ብዙሕ ግዜ ዕምቆት ናይ ቁጠባ ናይ ቻይና ከቢድ እዩ ብርቱዕ እዩ ውሽጢ ዝኣተወ ብዙሕ ፅልዋ ኣለዎ ክብለኩም ከለኹ ካብ ዜሮ ተበጊስና ኣይኮናን ኣብዚ ስምዑ ሕጂ እቲ ዝኽየል Trump hikes tariffs on Chinese goods. India won't be insulated from the fallout. That is what we're going to discuss tonight. Indian businesses, manufacturers, exporters, they're all vulnerable. They stand to lose from this trade war between the US and China. In fact, some of them are already feeling the pressure. Companies in at least 3 sectors are affected: electronics, solar, and EV or electric vehicles.
Some firms in these sectors rely on China for their supplies. They're now facing delays and disruptions. If Trump follows through on his plan, then more Indian firms could face difficulties. So, ኣብ ሶላር ኤነርጂ ዝኾነ ናይ ሶላር ፓነልስ ይገለመለ ደ ፍሪ ካምፓኒታት መሰረታዊ ቴክኖሎጂ ወይ ውልጥረ ነገር ካብ ቻይና ይመጽእ ነታ ዓውድቲ ክሳብ 80% ቻይና ዶሚኔት ትገብሮ ከምኡውን ኤሌክትሪክ ካርስ ምስ ኤሌክትሪክ ካርስ ዝተሓሓዝ ቴክኖሎጂ ኢሎን ማስክ ንባዕሉ ሓደ ካብኦም ኢሎን ማስክ ምስ ቻይና ዕምቆ ዘለዎ ሽርክነት እዩ ዘለዎ ስለዚ ኢሎን ማስክ ንዶናልድ ትራምፕ ይጸልዎ ክሳብ ዝሃለወ በዓል ሲኤንኤን ክጽለሉ እዮም ደልዮም ዘሎ በቲ ጉዳይ እቲ ነዚ ኩነታት እዚ ክቕይሮ ዝኽእል ነገር የለን እዮም ዝብሉ ዘሎ ዶናልድ ትራምፕ እንዲ ኣድቫይዘር ናቱ ኮይኑ ዘሎ ኢሎን ማስክ እዩ ኢሎን ማስክ ድማ ምስ ቻይና ውግእ ኣይደልን እዩ ውግእ ናይ ብረት ይብለኩም ኣለኹ ናይ ንግዲ ውግእ ትሬድ ዎር ዝብልዎ ከምኡ ይደልን እዩ ዘሎ ምክንያቱ እንድሕር ትሬድ ዎር ምስ ቻይና ክጅመር ኮይኑ ብዙሕ ክሳራ ከጋጥሞ ዝኽእል ተስላ እዩ ምክንያቱ ዓበይቲ ፋብሪካታት ናቱ ከምኡውን ሰራሕተኛታት ናቱ ቴክኖሎጂ ናቱ ምስ ቻይና ዝተሓሓዝ ስለ ዝኾነ ብግምጣሉ ከምኡውን ተወሳኺ ቻይና ሓደ ኣገዳሲ ዕዳጋ ናቱ ስለ ዝኾነ ተስላ ካርስ ኤሌክትሪክ ካርስ ብብዝሒ ስለ ዝጥቀሙ ዘለዉ ቻይናውያን ይገዙ ስለ ዘለዉ ቴስላ ድማ ኣብቲ ኤሌክትሪክ ካርስ ዝበለፀት መኪና ስለ ዘላ ክሳብ ሕጂ ይወዳደርዎን ይመፁ ኣለዉ ግን ስቲል ብቴክኖሎጂ ይኹን ብገለመለ ተቐባልነት ዘለዎ መኪና ስለ ዝኾነት ኣብቲ ብራንድ ስለ ዝኾነ ኣብ ቻይና ድማ ዝያዳ ተቐባልነት ስለ ዘለዎ ነዚ ክኸስሮ ይደልን እዩ ዳትስ ዋይ ንዶናልድ ትራምፕ ምስ ቻይና ውግእ ንኸይእውጅ ዓብ ፅልዋ ይገብረሉ ኣለዉ እናበሉ ይእውዩ ኣለዉ እቶም ኣሜሪካውያን ማለት እዩ እዚ ከዓ ንህንዲ ጎል ክእትዋ ዝኽእል ኩነታት እዩ ኣፍኮርስ እንድሕር ነገራት ተዘይተቐይሩ ህንዲ ክትከስር ኣይትኽእልኒ ግን እቲ ዝፅበይዎ ዝነበሩ ንቻይና ምስ ኣገደ ንሕና ክንረቢ ኢና ዝብልዎ ዝነበሩ እስና ገነ ፍላይ ይሰርሓሎም የለን እዚ ከዓ ቁሩብ ዲስኣፖይንትመንት ፈጢሩ ኣሎ ብሓፈሻ ግን ቻይና ሃቭ ዌል ፕላንድ ዲስ እዚ ቻይና ነዚ ኩነታት እዚ ካብ ነዊሕ እዋን ፕላን ገይሮም ነይሮም ዶናልድ ትራምፕ ድማ ክጎድኦም ከም ዘይክእል ትፅቢት ነይርዎም ሕጂ እውን ዶናልድ ትራምፕ አንፕሬዲክተብል እዩ ግምት ክወሃቦ ዝኽእል ገሚትካ ኤግዛክትሊ ከምዚ ክገብር ክትብል ኣይትኽእልኒ ኢኻ ኣብ 16 ኣብ ስልጣን ምስ መፀ ምስ ቻይና ብጣዕሚ ፅቡቅ ጀሚሩ ይፈትዎ ነይሮም ድሓራዩ እቲ ኮቪድ ምስ መፀ ትባእሲ መፅዩ ኮቪድ ምስ መፀ እዩ ምስ ቻይና ትባእሲ ጋጢሙ እምበር ኣብቲ መጀመርያ ክልቲኦም መራሕቲ ኢጎ ናይ ዶናልድ ትራምፕ ፈልጥዎ እዮም ስለዚ ፕሬዚደንት ናይ ቻይና ብፍሉይ ኣቀባብላ ይዝቕበሉ ነይሩ ኣብ ቻይና ኩሉ ነገር በቃ ንስኻ ኢኻ ከምዚ ፕሬዚደንት ናይ ኤርትራ ፕሬዚደንት ኢሳያስ ኣቢ ንስኻ ኢኻ ተመሓድረና ንስኻ ኢኻ ብወስና እዚ ኩሉ ስለዚ ፀገም የብልካን ኩላ ቢትካ እዩ ምስ በሎም ብሓጎስ ፍንጭሕ ኢሉ ዝነበረ ሻዕብያ ግን ኤግዛክትሊ ዕላማናቶም ከመይ ገይሮም ንዓቢ ንድሕሪት ከይምለስ ንህወሓት ናብ ስልጣን ከየምፅኦም ተጠንቂቖም ሒዞሞ ዕላማኦም ሳረሙ ጉድ ባይ ማይ ፍሬንድ ጉድ ላክ ኢሎም ዝገደፍዎ ቻይና ድማ ከምኡ እዮም ንዓቢ ኣሕመድ ዶናልድ ትራምፕ ይፈልጥዎ እዮም ዶናልድ ትራምፕ ዋላ እኳ ሓያል መራሒ እንትኾነ ፊሎዞፊካሊ ወይ እውን ኣተሓሳስባ ናቱ ግን ዕምቆት ከም ናይ በዓል ቻይና ኣይኮነን እን ኣሜሪካውያን ይፈልጥዮም ነዚ ዶናልድ ትራምፕ ብቐሊሉ ስምዒታቱ ክትንክፎ ትኽእል ሰብ እዩ ጅግና ኢኻ ከማኻ የለን ድሕሪ ኢልካዮ ተሓጒሱ ዝሓድር ሰብ እዩ በንፃሩ ኣብ ቴሌቭዥን መፂኻ እዚ ከምዞም ኤውሮጳውያን ዝገብርሉ ደንቆሮ እዩ ሶፊስቲኬት ኣይኮነን ገለመለ ዝብልዎ ቃል ብቃላይ ዝወስዳ ኢሎም ንኤውሮጳ ብኸመይ ይፀልኦም መራሕቲ ናይ ኤውሮጳ ብጀካ ሓደ መራሒ ዘኽብሮ ካልእ ዘኽብሮ ይነበረን እዮም ዝበሃሉ ማክሮን ናይ ፈረንሳ ከም ቦስ እዩ ዝርዮ ፅቡቅ ገይሩ ሰላም ብሎ ስለዚ ምስ ኩሉ ፍልልያቶም ምስ ናይ ፈረንሳ ፅቡቅ ዝምድና ኣለዎ ምስቲ ማክሮን ፅቡቅ ዝምድና ኣለዎ ምክንያቱ ከም ሰብ ስለ ዘኽብሮ ኤውሮጳውያን ግን በጥረምረም ስለ ዘሎ ቋንቋ ይዛረብን እዩ ዶ ገለዶ ገለመለዶ እናበሉ በጥረምረም ክብልሉ ስለ ዝፈትኑ ታገርዎም ኤክስ ይቦም ንኩሎም ሕጂ ንዑ ንምምላስ ብዙሕ ይፃዕሪ ዝግበር ዘሎ እቶም ካልኦት መራሕቲ ፑቲን ሂ ኢዝ አ ቢዝነስማን ስማርት ማን ዲሲሽን ክገብር ዝኽእል ዓቕሚ ዘለዎ እዩ ምስ በሎ ያ ምስ ፑቲን ዲል ክገብር ክእል የለዎም ቻይና ከምኡ ዶናልድ ትራምፕ ስማርት ቢዝነስማን እዩ ቢዝነስ ዝፈልጥ እዩ ቁጠባ ዝፈልጥ እዩ ተግባር ዝርድኦ ስለ ዝኾነ ምስ ዲል ክንገብር ንኽእል ኢና ንሕና ድማ ምስ ክንሰርሕ ንኽእል ኢና ክብልዎ ከሎ ሪስፔክት ሂብዎ እዮም ይፈትዋይ ድማ እሱ ናይ ኤርትራ ፕሬዚደንት ኣለዎ ዶናልድ ትራምፕ ዓቕሚ ኣለዎ ቅድሚ ሕጂ ጌርናዮ ዘይንፈልጥ ምሳኻ ኣሜሪካ ብዙሕ በዲላትና እያ ብሓደ ክንሰርሕ ግን ደሊና ኢልና ፅሒፍናሉ ነርና ኢሉ ምስቲ ቅድሚ ሕጂ ዝተገበረ ለውጢ ክገብር ኣይክእልን እየ ግን ምሳኹም ክሰርሕ ይኽእል ኢሉ መሊስልና ነይሩ ኢሉ ስለዚ እቶም መራሕቲ ይፈልጥዎ እዮም ዶናልድ ትራምፕ ፀገማት ኣበይ ከም ዘለዎ ግን ወሳኒ መራሒ ምዃኑ ድማ ይፈልጥዎ እዮም ስለዚ ነቲ ጉድለታት ናቱ ሸለል ብልዎ ሰብ እዩ ንሕና ጉድለታት ኣለና እዚ ሰብ እዚ ግን ዓቕሚ ዘለዎ ዝዝወር ሰብ ኣይኮነን ስለ ዝብሉ ነዚኦም ከምኡ ዓይነት ክብረት ዝህብዎ እዩ ድማ ክብሪ ዝህብ ንሱ አንዳን ምስኡ ንክሰርሑ እቶም ከምኡ ዓይነት ሃገራት ድማ ፀገም የብሎም and this is what's changing today ኣብዚ ስምዖ ሕጂ
They like the fact that he has socially conservative views. A lot of people in China share those views. So it's really interesting to go on the Chinese internet and just see all of this praise for Trump, even with people knowing that it could be a very bumpy 4 years ahead. It's really fascinating, but incredible how overwhelming. I mean, down to learning the YMCA. All right, Will Ripley, thank you very much. And for you to So ኣብ ቻይና ኩሉ ጌና ዶናልድ ትራምፕ ዓብ ትፅቢት ይግበረሉ ከም ዘለዎን ብፍሉይ ናይ ቻይና ናይ ዶናልድ ትራምፕ ምምፃእ ይሕጎስሉን ሰለብሬት ይገብርዎ ከም ዘለውን ዝንገር ዘሎ ዶናልድ ትራምፕ ድማ ነዚ ይፈልጦ እዩ ስለዚ ሶፊስቲኬሽን ናይተን ካልኦት ሃገራት ከመይ ገይረን ዶናልድ ትራምፕ ኣብ ጎነን የምፅኦ ኣለዋ ከም ፀላእየን ዘይኮነስ ምስኡ ክሰርሓን ሽርክነት ክገብራን ቀሊል ምዃኑን ዶናልድ ትራምፕ ድማ ንኢጎናቱ ዘገድስ ስለዝኾነ እዚ ኣብቲ ኢጎናቱ እንድሕሪ ፅቡቅ ጌርካ ኣብቲ ኣንነት ናቱ እንተተንኪፍካዮ ምስኻ ክሰርሕ ዝኽእል እዩ ስለዚ ሂዝ አ ቨሪ ሲምፕል ማን ንሱ እንድሕሪ ክብረት ሂብካዮ ምስኻ ክሰርሕ ዝኽእል እዩ ትዕቢት ተሪኻ ድማ ትስዕና ማለት እዩ ሕጂ ካልኣይ ድማ ኢሎን ማስክ ድማ እንታይ ኢለኩም ነይረ ኣብ ካልእ ግዜ ቪድዮ ናምፅልኩም ነይረ ኢሎን ማስክ ንዶናልድ ትራምፕ ፅልዋ ኣለዎ እንድሕር ኢልና ኢሎን ማስክ ድማ ካልኣይ ፅልዋ ድማ ኣብ ቻይና ኣለዎ እሱ ድማ ኣድዩን ኢሎን ማስክ ኣብ ቻይና እታ ዝተፈትወት ሰብ እያ ካብ ኣሜሪካ ኣድዩን ኢሎን ማስክ መፅሓፍ ፀሓፈት እያ ህዝቢ ቻይና ድማ ብጣዕሚ ይፈትዋ ምክንያቱ ክብረት ኣብ ርእሲ ቻይናውያን ስለ ዘለዋ መፅሓፍ ናታ ይኹን ናታ ፈሎወርስ ብጣዕሚ ኦኬ እዛ ብጣዕሚ ትብል ቃል ከይትጠቀማላ ዝበልኩም ሰባት ኣለኹም ሶሪ ኣይ ቲንክ ሓደ ግዜ ናይ ትግርኛ ብፍላይ ሓደ ሰብ ኣሎ ነዛ ብጣዕሚ ትብል ቃልሲ ኣቢዩዝ ኢኻ ትገብራ ወይ እውን ኣኽፊእካ ኢኻ ትጥቀመላ ብምባል ዝነቐፈኒ ሰብ ኣሎ ይቕበለካ ዘይገድስ ይቕበለካ ከጉድላ ድማ ይፅዕር እየ ክጥንቃቕ ፍትነ ግን ሓደ ግዜ እቲ ቪድዮ ከምዚ ኣብ ወረቐት ተፃሓፈ ኣይኮንኩን ዘንብብ ኣነ ምናልባት እግረ መንገደይ መረዳእታ ክበኩም እዚ ቪድዮ እዚ ክገብሮ ከለኹ ኣፊለ ፅሒፈ ከም ጋዜጠኛታት ኣይኮንኩን ዘንብቦ እናተርጎምኩን እናሓሰብኩን እየ ዝዛረብ ስለዚ ብከምኡ ጌጋታት ድማ ኣለዉ ኣብ ዘረባ ኣብ ቁፅርታት ኣብ ኣሽማት ገለመለ ጌጋታት ኣለዉ ምክንያቱ ላይፍ እዩ ዝግበር እዚ ቪድዮ እዚ ከምዚ ሓሲበ ነዚኣ ኣብ መንጎ ቆሪፀ ነዚኣ ቀይረ ገለ ኣይኮንኩን ልክዕ ነታ ቪድዮ እናገበርኩ ከለኹ ዝዛረበ ዘረባ እዩ እዚ ስኢልካ ኣብ ላይፍ ትዛረብ ከለካ ድማ ጌጋታት ኣለዉ ጌጋታት ገሊኡ ትርምዎ ገሊኦም ድማ ትነቕፉን እዮም ይቕበለ እዛ ብጣዕሚ ትብል ቃል ከምዘይ ትፈትዋ ነጊርኩም ኣለኹም ገለገለ ካልኦት ቃላት እውን ዘተስተባሃል ኩለን ከጉድለን እየ ዝፍትን ግን ኣብ ርእሰይ ኣትየን ስለ ዘለዋ ግዜ ክወስድ ዘለይ ንኽኣል እየን እዚኣ ንግረ መንገደይ ከፍልጠኩም ብሓፈሻ እንታይ ኢና ንርኢ ዘለና ዘበነ ዶናልድ ትራምፕ ንዓለም ብቕልጡፍ ይቕይር ኣሎ እቲ ምቕያር ድማ ንዓና እውን ዓብ ፅልዋ ክህልዎ እዩ ቀስ ብቀስ ድማ ንኩሉ ብዕምቆት ናረኣናዮ ክንከይድ ኢና ሕጂ ኔክስት ኣርስቲ እጅምር እየ Today is less than it's ever been. Buying Bitcoin today is less than it's ever been. So it's less risky to buy Bitcoin at 65, 70,000 than it was to buy it at $5. You're taking less risk. And so you have the benefit of not being exposed to all that risk for all these years. Because the market is more established, it's deep. أنت زربالله زي كل التناقرات كتحازل كمية مغنياتو I know this is gonna change people's life زارس زياد زمت أزل لخانة أبي يوتيوب بزو سرح زل خسرح بزو سب قبل لكن لكن حيا لسب يخص بلو كم زل ليزر دعنا أنا نسبسي تقمر له يليز عمل ناتكم ريتو دماغ سمع دلي مغنياتو اتنا باهم زمت أنا عيون تقمن نسل زخونة عبريتا كفلت التحساس باينك السفح ነገራት ብዕምቆት ንኽርድኦም ብኩሉ ማእዝን ንኽጥምቶም ዕድል ስለ ዘውህበኒ ኣነ ዝፈጥሮ ኣነ ኣምፂ ኣብዚ ንስኻም ክሪኦ ከለኹ ንባዕለይ እውን ዝምህረኒ ዝጠቕመኒ ስለ ዝኾነ እዩ ዝገብሮ ንስኻትኩም ትጥቀምሉ ትኾኑ ኢኹም ኢለ እየ ዝኣምን ናይ ቁጠባ እዚ ሕጂ ንገብሮ ዘለና ድማ እዛ ሕጂ ሎሚ ዝገብራ ዘለኹ ቪድዮ 10 years from today ድሕሪ ኣላ ኮይና ኣነ እውን እንተለኹ ኮይነ ናይ ብሓቂ ከተገርመኒ ምዃና ይፈልጥ እየ ብፍላይ እዛ ሕጂ ንዛረባ ዘለና ቅድሚ 10 ዓመት ኣይለኩም ኣነ ቅድሚ 15 ዓመት ወይ ቅድሚ 10 ዓመት ቢትኮይን ሓደ ቅርሺ ነይሩ ስለምንታይ ኣብቲ ግዜ ተገዛእኹ ኣነ ምክንያቱ ዝኣክል ኣፍልጥ ኣይነበረንን እቲ ዝዓበየ ዘረባ እንታይ ተዛሪቡ ኣብቲ ዋንቲ ሓደ ቅርሺ ንቢትኮይን ምኽፋል እቲ ዝዓበየ ሪስኪ ነይሩ ምክንያቱ እቲ ሓሳብ እቲ ናብ ዚሮ ክኸይድ ዝኽእል ነይሩ ብዙሕ ሓሳባት እኮ መፅኦም እዮም ዚሮ ኮይኖም እዮም ካብ ብ4 ቅርሺ ክትገዝኦ ብ40,000 ክትገዝኦ ከለኻ እዩ ዝወሓደት ሪስክ ይብለና ኣሎ ስለምንታይ እቶም 4 ቅርሺ ዝገዝኡ ዜሮ ናብ ዜሮ ንኽምለስ ዝዓበየ ተተኽሎ ሽዑ ነይሩ መጠን ንላዕሊ ዝኸደ መጠኑ ሪስክ ናቱ ናብ ጎደለ ዝኸይድ ኣሰት ተሎ ቤትኮይን እዩ ስለምንታይ ሰብ እናተቐበሎ ሰብ እናተጠቀመሉ ኣፍልጦ ናቶም ርድኢት ናቱን ኣብቲ ቁጠባ ድማ መመሊሱ እናኣተወ ክኸይድ ከሎ ሪስክ ናቱ ናብ ጎደለ ዝኸይድ ዋጋ ናቱ ድማ እናወሰኸ ይኸይድ ምክንያቱ እቲ ሲስተም ንቢትኮይን ክፈጥርዎ ከለዉ ንሓዋሩ ኩሉ ህዝቢ ዓለም ክጥቀመሉ ከም ዝኾነ መተካእታ ድማ ክረኽበሉ ከምዘይኮነ ስለምንታይ
ካብ ወርቂ ንላዕሊ ከም ወርቂ ይሱ ምክንያቱ ዝኾነ ሰብ ክሰርሖ ይክእልኒ ዝኾነ ሰብ ድማ ከፍርሶ ይክእልኒ ከፍርስዎ ብዙሓት ፈቲኖም እዮም ኩሉ ዓይነት ኪላ ቀዳሞት ንቢትኮይን ከጥፍዎ ዝፈተኑ መን የፈሊጥ ማለዎም ባንክታትን መንግስትን ቀዳማይ ፀላኢቱ እዮም ንዑ ኣና ኣሜሪካ ፌደራል ሪዘርቭ ዝበሃል ነዚ ቢትኮይን ዝበሃል ከጥፎ ኩሉ ዝከኣል ገይሩ ሚድያታት ቆፂሩ ባንክታት ቆፂሩ ምሁራት ቆፂሩ ብኩሉ መንገዲ ከጥፎ ተዋጊዎ መንግስትና ቻይና ብኩሉ መንገዲ ከጥፎ ፈቲኑ ፑቲን ብኩሉ ከጥፎ ፈቲኑ ኤሮፓ ሕብረት ክሳብ ሕጂ ይፍትን ኣሎ ንቢትኮይን ከጥፍ ዘይፈተነ መንግስቲ የለን ናይ እንግሊዝ በሎ ናይ ካናዳ በሎ ኤቭሪ ገቨርንመንት ከጥፎ ይደሊ ስለምንታይ ገንዘብ ፕሪንት ከም ዘይገብሩ ይክገብሮ ንሓዋሩ ምክንያቱ ገንዘብ ፕሪንት እናገብሩ መንግስታት ወልፊ ናይ ፕሪንት ኣለዎም ልክዕ ከምዚ ወልፊ ሽጋራ ዘለካ መንግስታት ድማ ወልፊ ናይ ፕሪንት ዋላ መንግስቲ ኤርትራ ዝብለኩም ኩሎም መንግስታት ሓደ እዮም ባህርናቶም ኣብ ከመይ ኩነታት ዳ ፕሪንት ይገብሩ እምበር ኩሎም መንግስታት ፕሪንት እናገብሩ እዮም ዝነብሩ ስለዚ እቲ ኢንፍሌሽን 2% ኢንፍሌሽን ትብልዎ ኣብ ኣሜሪካ ናይ ግድን 2% ኢንፍሌሽን ዝበሃል 2% ንሳቶም ፕሪንት እናገብሩ ክኸዱ ስለ ዝደልዩ ካልእ ዴፊኒሽን ኢንፍሌሽን ኢለን ማስክ ዲፋይን ገይርዎ ኢንፍሌሽን እዚ ኣብ ቁጠባ ዘጋጥም ዘሎ ምንሃር ዋጋታት መንግስቲ ፕሪንት ብምግባር ዘተኣታትዎ ምዃኑ ቀፃሊ ዝዛረብ እዚ ነዚ ምርዳእ የድልየና ስለንታይ ይብላ ኣሎ እቲ ቢትኮይን ላዕሊ ገፁ ክኸይድ ከሎ ሪስክ ናትና እናጎደለ እዩ ዝኸይድ ምክንያቱ ማስ ኣዶፕሽን ሰባት በብዝሕ እናገዝዎ ክኸዱ ከሎ ሓደ ነገር ተቐባልነት ናቱ ንዓበየ ክኸይድ ከሎ ሞር እቲ ሪስክ ናትካ ድማ እናጎደለ ይኸይድ ሕጂ እንታይ ኣብዚ ቢትኮይን 100,000 በፂሑ ኣሎ ሎሚ ዘለዎ ሪስክ ይጎድል ካብቲ ማሊ 50,000 ከሎ ዜሮ ክምለስ ይኽእል ክኸውን ይብሉ ነይሮም 100,000 ምስ ኮነ ሎሚ 70,000 ዶ ይወርድ ትኸውን እንተኸፈ 70,000 ክወርድ እንተኢሎም ካሕጂ ስምባደ ይበቃ ናብ ዜሮ እዚ ተረሲዑ የለን ናብ 70,000 ተወሪዱ ዋ ማርኬት ክራሽ ገይሩ ማለት እዩ ዝበሃል ኢማጂን ኣብ ሚልዮን ምስ ደይበ ቁርብ ትለ ይጎድል ከሎ 30% ክጎድል ከሎ ኢናውን ስንብድ ኣት ሳም ፖይንት ካብ 150 ናብ 130 ክወርድ ከሎ ክድህለና እዩ 130 ዘይተበፅሐ ከሎ ስለዚ እቲ ኮንሰፕት ተተረዲካ it's going to be very very important ነዚያ ጥራይ ተረዱ ሕጂ The idea, if you want to make 10x your money, is you buy something that everybody in the world needs, nobody in the world can stop, and almost nobody understands. Perfect. Okay, so in 2010, that was Amazon, or that was Apple, or that was Facebook, or Google. ብቁጠባك ብፍላይ ኣብ ኢንቨስትመንት ክትዕወት ተደሊኻ ይብለኩም ኣሎ ማይክል ሴይለር እዘን ምክርታት ተሰማ እዘን ምክሪ እዚአን ስማዕ ኢሉ መጀመርያ ኩሉ ሰብ ዝደልዮ ክኸውን ኣሎ ቴክኖሎጂ ካልኣይ ሰብ ዘይርዶ ኣፕል ኣብ 2007 ብርኪ ናይ ኣፕል ተትገዝእ ነርካ you would be very very successful now financially ናይ ኣማዞን ተትገዝእ ነርካ ናይ ጉግል ተትገዝእ ነርካ ናይ ፌስቡክ ኣነስ ኣብ ዩኒቨርሲቲ እናተምሃርኩ ፌስቡክ IPO ክገብር ከሎ ይዝከረኒ ብርኪ ክገዝእ ገንዘብ ኣይነበረኒ ግን ገንዘብ ሲ ነይሩኒ ሓንቲ ብርኪ ክገዝእ ክእል ነይረ ግን ኣይገበርኩን because I didn't have the understanding ከምኡ ንክገብር ስለዚ ማእሲ ከተኣቱ ምስ ተረዳእካ ምስ ፈለጥከ ስለዚ I challenge everybody ናብ ኮርሰይ ተው ኢለ ይልምነኩም ከየትኩም መፅሓፍ አንብቡ ብዛዕባ እዚ ዓውዲ እዚ ኣእምሮኹም ከፊትኩም ሪሰርች ግበሩ ንእሽተይ ገንዘብ ድማ ዋላ 10 ቅርሺ ኢንቨስት ግበሩ 10 ቅርሺ ተጠፊኣትኩም ኣይትኸስሩን ኢኹም ወይ ሕቆኹም ኣይስበርኒ 10 ቅርሺ ኢንቨስት ጌርኩም ንነዊሕ ግዜ ኣይተውፅዋ ጎዲሉ ኢልኩም ኣይትሰንብዱ then you will be happy, you will be successful, and this is going to be very, very بتعمل صبوق وسانا في وقتكم كون كم زغلي ليه زعمنا أنا عصرت عمد كابلومي إزاز بلكم زل غزربا ندحري جيجا خوينا صنيعة أي تخوني عميت خدميت أنا عملا خير بلكم نجيجا خون غلي جن أنا بمولو جنزبي أتي يزلوه أمها أنت أتيهم نعاية تغفلونني هم زي عطر داكم زلوا نابزي بيتكوين إنفست كبرز جمرني جورجيا يكون زربا نفسي زربه وانا ياتي نتورك ماركتينج يكون عندي سازي نعاي كفيل كايكم كان انا مساتوخا جورجيا يتيني الكايكم كان سازي يو جاست نفسها خاسر في تجبر انت تجبر كان ما نفسها تقول نوح تزاري بلغو now let's go to our region what's going on up the geopolitics Naizobana Horn of Africa where excitement is running high over Donald Trump's return to the White House next week. In Somalia's breakaway region, Somaliland, many people are reportedly convinced that the United States, under the incoming presidency of Donald Trump, is poised to become the world's first country to recognize the self-declared republic. Reports suggest that many Somalilanders have called Trump their savior. Much mainstream media, بفلاي زي BBC بالعاب زبانة حقي دونالد ترامب حنيته fake news كنبلهم حقي. حجي بروباغندا بسفي جميرة مالو انتاي دونالد ترامب ني سومالي لاند ناسنتا كوجلاي زبل بروباغندا سفي زغوني زكايزلو دونالد ترامب سومالي لاند زبل قالا يوصي قرن افريكا زبل قالا يوصي افريكا زبل قالا يوصي سامحجي سوري
سبيشال انفوين افريكا يبلا قال يبلا عاد سمعناتي تيبور ناجي زبال ناب ستيت ديبارتمنت تسوي يلو خيلو كاب افريكا وص افريكان كاوز عبن بوتاك وهبني له بعلو نغيرلو اوكي فير انف نسو سومالي لاند ناصنتا خطركب زدلي كالاي دما بيتر فامز بال نسون اب دونالد ترامب بوتاك ركب يبلولو منالبا دليتهم كون غلي السجن ناي سوماليا نسوماليا افريكا سوماليلاند مهناس اقداسنوت كم زلو استزاربي سمعوا 1960, Somaliland was a former British protectorate. It gained its independence before the former Somali Italiana, the Italian trust territory, did, and was recognized by numerous countries as an independent country. Then there was a union of the two territories, which ironically, a Somali court itself ruled invalid years ago. But moving up to the present, the reality is the majority of the people living in So እንታይ ዝብል ዘሎ እዚ ሶማሊላንድ ቀደም ናይ እንግሊዝ ግዛት ዝነበረ ሶማልያ ናይ ጣልያን ነይሩ ናጽነቶም ቀዲሞም ዝረኸብዮም ብገጋዮም ብሓደ ነይሮም ሶማሊላንድ ዲሞክራሲዮም ናይ ሶማሊላንድ ጎስጓሲ እዚ ትሪዎ ዘለኹም በዓል ጻዕዳ ዌልፌድ ብሎ እንታይ ክብሎ ብትግርኛ ተርባብ ኢና ንብሎ ማለት ካልእ መግለፂ የብለይን ካልእ ቃል ብልፅ ዝበለተላትኩም ንገሩኒ እቲ ርጉድ በለ ማለት እየ ንሱ እቲ ዝበሃል ዘሎ ስለዚ مركز ناتو نتشوريو نسوماللاند ناصنتا تركب زدلي ازن دونالد ترامب نزي نا افريكا سبيشال انفوي اندحر غيرو انتاي سلطان كلويو بات نا سوماليلاند تزبالص چانس كلوم زغل مخانو يزرغار زلو and this is going to play a role up to زوبانا زغبر زلو كنتات ابزيا تغاغي مزكنه صلالكم زلانه لولاونتن غزاتاو حدنت نا سوماليا كاقبي دليتاي سوماليا حنت هاجر كوينا قتقصل كابتو ودي قاتو زلال محيار هاجر كتكون يزدلي بقدم تعالوا ሶማሊላንድ ከም ህዝቢ ናጽ ክንከውን እንደሊና ናጽነትና እንደሊና ሪፈረንደም ጌርና ናጽ ክንከውን እንደሊና እንድሕር ኢሎም ከም ጆርጅ ከም ብሪቶናታይ ናጽነት ኣይግባኣኩም ንክብሎም ድሌት የብለይን ሶሪ ህዝቢ ናጽነቱ ትደልዩ ናጽነቱ ክረክብ ኸልዩ ጆርጅ ኣይሂብ ኣይከልእ ግን ከም ሓሳብ እቲ ህዝቢ ኣነ በይነይ ክኸውን ሃገር ክኸውን እንደልየ እንድሕር ኢሉ ን30 ዓመት ድማ በይኑ ዝተቐመጠ ተኮይኑ ፌር ኢኖፍ ረኺቦም ኣይረኺቦም ኣይ ፀገም የብለይን exactly እቲ ንኽረኽቡ ዝገብርዎ ዘለዎ ፀገም ግን ዓብይ ጂኦፖለቲካዊ ጌም ይኮይኑ ዘሎ ዋይ I'm going to give you a few examples ምክንያቱ እዚ ጉዳይ እዚ ናብ ብዙሕ ማዕዝናት ክኸይድ ዝኽእል ምዃኑ ይርዳእኒ ስለ ዘሎ one of them is ኣብ እዚኣ ሶማሊላንድ ፍሉይ ልኡኽ ናብ ቻይና ሰዲዶም ኣለዉ ሶማሊላንድ ማለት እዩ ንመለስ ኣብዚኣ ኣበይ ፀናታ ሪፖርት let's go back to where I started here urging him to recognize Somaliland, which broke away from Somalia more than 3 decades ago. On social media platform X, some users have asked the incoming president-elect to reorganize Somalia and restore peace in the region, while others have called his return an opportunity to sway the international community in Somaliland's favor. Now, Somaliland had declared unilateral independence from Somalia in 1991. Strategic ሕጂ ንሪኦ ዘለና እዚን ክልተ ሃገራት እዚኣ ሶማልያ ትበሃል ሃገር ብፍላይ ሶማሊላንድ ዝበሃል ልዕሊ 30 ዓመት በይኑ ኮይኑ ተቐሚጡ ኣሎ ናቱ ኣካይዳ ዘለዎ ሃገር እዩ ሕጂ ናይ ሶማሊላንድ ናብ ካልእ ንኽትከይድ ትኸዶ ዘላ መንገዲ ምርዳእ የድሊ ሓደ ምስ ቻይና ተፃራሪ ፖሊሲ ወሲዶም ኣለዉ ኣብ ታይዋን ፍሉይ ልኡኽ ሰዲዶም ኣለዉ ሶ እዚ ነብሱ ዝኸኣለ ነቲ ኣብቲ ዞባ ፅልዋ ክልል ወይ ቻይና ምስ ሶማልያ እያ ኮይና ዘላ እዚኣቶም ድማ ንኣሜሪካ ንምስሓብ ንእስራኤል ንምስሓብ ኩሉ ዝከኣሎም ይገብሩ ኣለዉ ስለዚ ኣብ ወግዒ ንእስራኤል ወላ ኣብ ናትና ቤዝ መፂኦም ይውሰዱ ፀገም የብልና ብሎ ኢማራት ካዋቲ ስለ ዘሎ ቤዝ ይሰርሓሎም ኣሎ ኢትዮጵያ ናብኡ ክኸይድ ይፍትና ኣሎ ስለዚ ሶማሊላንድ ዝበሃል ሓደ ኣብቲ ዞባና ዓብ ተራ ክፃወት ዝኽእል ኩነታት ምዃኑ ከም ፖለቲካ ማለት ከም ሃገር ዘይኮነስ ከም ፖለቲካ መዛረብን ብዙሕ መርገፂታት ክቀያየረሉ ዝኽእል ኩነታት ኮይኑ ይስማዓኒ ሕጂ ኣብ ሶማሊላንድ ነጊሱ ዘሎ ነቲ ቅድሚኡ ዝነበረ ዝድግፍ ኣይኮነን ሕጂ ተመሪጡ ዘሎ መንግስቲ ንሶማልያ እውን ፀገምና ክንፈታሕ ኣለና ዝብል እምነት ዘለዎ ግን ንናፅነት ሶማልያ ድማ ናይ ወትሩ ሕልሞም እዩ ሶ ክሰልጦም ድዩ ኣይሰልጦምን that's another topic ንኻልእ ግዜ ክንገድፎ ኢና ሕጂ ንመለስ ኣብ ቶፒክ ናትና ሓደ እዚ ሰብ እዚ ኣብ ቅድሚት መፅኡ ኣሎ ኢልና ኣለና ኣብ ዝሓለፈ ኢልና ኣለና እዚ ሰብ እዚ ኣብቲ ስልጣን ምምፁ ኣብ ናይ ኣሜሪካ ስቴት ዲፓርትመንት ተፀዊዑ ኣሎ ቴምፖራሪ ካፓሲቲ ወይ ንግዚኡ እቲ ስልጣን ዘለዎ ስለዚ ብዙሓት ኣብዛ ሃገር እዚኣ ሶማሊላንድ ዘለዉ ድማ ከም ሓደ ዓብ ነገር ገይሮም ርዮም ኣለዉ በንፃሩ ድሕሪ ውድቀት ናይ በሻር አልኣሳድ ውድቀት ናይ ፕሬዚደንት ኢሳያስ ክስዕብ እዩ ኢሉ ዝፀሓፈ ኣብ ዝቐረባ ግዜ ማለት እዩ ሕጂ እቲ ሚድያ ናይ ኢትዮጵያ ብሰፊሑ ነዚ ፕሮፓጋንዳ ይጥቀመሉ ኣሎ ማለት እዩ ምክንያቱ እዚ ኣብ ስልጣን ምምፁ
ገለ ነገር ክህሉ ይዝብል ማለት ያልታሰበ ጉድ ሰምተዋል። በእርግጥም የኢሳያስ የስልጣን ጀንበር እያዘቀዘቀች ይመስላል። በቀጣይ ቀናት ወደ ዋይት ሃውስ የሚገቡት ዶናልድ ትራምፕ የሻቢያው መሪ አቶ ኢሳያስ አፈወርቂ ላይ ከባድ ካርድ መዘዋል። የሻቢያን ስልጣን ለመገርሰስ የሚታገለው አንድ ተቃዋሚ ቡድን በትራምፕ በዓለ ሲመት ላይ እንዲታደም ግብዣ ቀርቦለታል። ከአሜሪካ ለተቃዋሚ ቡድን ግብዣ ሲቀርብለት ለኤርትራው መንግስት ግን ምንም አይነት ግብዣ አልቀረበለትም። ራሱን የኤርትራ የሽግግር መንግስት ቡድን ብሎ የሚጠራውና መቀመጫውን በአሜሪካ ያደረገው ተቃዋሚ ቡድን መሪ በትራምፕ ሕጅን ታይም ዝብሉ ዘሎ አጀስት ማለት ፕሮፓጋንዳ እንዲሁ ነተቃዋሚ ጉጅለ ዶናልድ ትራምፕ ዓዲምዎ ይብሎ ንበዓሉ ናይ ግብፅ ፕሬዚደንት ዓደመ ወላ ናይ ኢትዮጵያ ዓደመ ወላ ናይ ጅቡቲ ዓደመ ንዝኾነ ይኹን ናይ አፍሪካ ፕሬዚደንት ዘይተዛረበ ያይ ብዛዕባ ተቃዋምቲ ናይ ኤርትራ ዓዲምዎም ይብሉ ኣሎ I don't know what kind of news it is but again አንጻር ኤርትራ ካብ ኢትዮጵያ ፕሮፓጋንዳ ሰፊዩ ንኤርትራ ንምድኻም ብኩሉ መንገዲ ዓጢቆምሉ ከም ዘሎ ንምንታይ አጀንዳ we will see እንታይ አጀንዳ ኮይኑ ዘሎ ኣብዚ እውን ስምዑ ባርበር ጥያቄ ታነሳለች በሚል ከኤርትራ እስከ ግብጽ እስከ ሶማሊያ የተንቀሳቀሰበት ሁኔታ ነው የነበረው። ይሄ የሚያሳየው ቀደም ሲልም ኢትዮጵያን የማፈኑ አካሄድ ከቀይ ባህር በማራቅ ተገበራል ብለው ባሰቡ ኃይሎች የተቀናጀና የታሰበበት አካሄድ እንደነበረ ያሳያል። እና ኢትዮጵያ ባህር በር በማግኘቷ የሚጎዳው ማን ነው? እኔ አንዳንድ ጊዜ ኢትዮጵያ ውስጥ አንዳንድ እንቃወማለን ኤሊቶችም ልሂቃን አንዳንዴ ኢትዮጵያ ይሄንን ማንሳት አልነበረባትም ሲሉ በእውነት በጣም ያሳዝናል። ምንድነው የኢትዮጵያን ብሔራዊ ጥቅም ማንሳት ወንጀል ነው ወይስ ወቅቱ አይደለም ነው ያሉት? ይሄ ወቅት መቼ ነው የሚመጣው? እዚ ሕጂ አማኻሪ ወላ አሲስታንት ናይቲ ብርሃኑ ጁላ ዝበሃል ቺፍ ኦፍ ስታፍ ናይ ኢትዮጵያ እዩ ፊልድ ማርሻል ማለት እዩ ናቱ እዩ እንታይ ዝብል ዘሎ ጉዳይ ናይ ባሕሪ ምልዓልና ጌጋ ኣይኮነን ወገን ኤርትራ ዝግበር ዘሎ እውን ከም ሓደ ፕሮፓጋንዳ ክጥቀመሉ እዩ ዝፍትን ዘሎ ነታ ኣርእስቲ ናይ ባሕሪ ክትሞተሎም ኣይደልዩን እዮም ዘለዉ የግብጽ ጦር በሶማሊያ ፊት ለፊት የመፋጠጣቸው ጉዳይ እውን መሆኑ ተረጋግጧል። ግብጽ አስቀድማ ጦሯን ካስገባች በኋላ ኢትዮጵያ ሶማሊያ ላይ ጫና ፈጥራ ጦሯን ለማቆየት ጫፍ ደርሳለች። ዛሬ ከሞቃዲሾ የተሰማውን መረጃ በዝርዝር ይዘናል። የኢትዮጵያ ጦር በአዲሱ ተልዕኮ እንዲሳተፍ ሶማሊያ ፍቃድ መስጠቷን አስታውቃለች። በሶማሊያ በአዲሱ የአፍሪካ ህብረት የሶማሊያ ሰላም አስከባሪ ተልዕኮ ውስጥ ኢትዮጵያም ከም ወትሪ ዝበልናዮ ሕጂ እውን ሰራዊት ናይ ኢትዮጵያን ግብፅን ኣብ ሶማሊያ ፊት ንፊት ክራኸብ ምዃኑ እዩ ዝንገር ዘሎ እዚ ድማ ኢትዮጵያ ብትገብሮ ዘላ ዲፕሎማሲያዊ ፃዕሪ ሰራዊታ ኣብቲ ዓዲ ኮፍ ክብል ከም ዝኾነ ዳርጋ ተስፋ ቆሪፆም ዝነበሩ እንዲኦም ሕጂ ዳግመ ዕድል ረኺቦም ኣብቲ ቦታ ኮፍ ክብሉ ዕድል ከም ዘለዎም ረይዎ እቲ ስእልታት ዝገብርዎ ዘለዎ ክሳዕ ክንደይ ሓደገኛታት ክልቲኡ ሓደ ዓይነት ባንዴራ ብምግባር ዝጥቀም ማለት እዩ ስለዚ ግብፅን ሶማልያን ግብፅን ኢትዮጵያን ኣብ ውሽጢ ሶማሊያ ሰራዊት ናቶም ከቐምጣ እየን ድራማ ድማ ክቕፅል እዩ ኔክስት 2025 ኣቲና ኣለና ስለዚ ናይ ኢትዮጵያ ሰራዊት ኣብኡ እንዲዩ ዘሎ ናይ ግብፂ ድማ ይኣቱ ኣሎ ውውልሲ እዚ ቴንሽንስ ክፈጥር እዩ ሽግራት ክፈጥር እዩ ድራማ ክፍጥር እዩ ኣን ድራማ ኣብቲ ዞባቲ እናቐፀለና እናተደጋገመን ክኸይድ ምዃኑ ከም ርዱእ ጌርና ክንወስዶ ክንክል ኣለና ኣብዚ ላ ሓንቲ ነገር ኩሉ ሰብ ክርዳእ ዘለዎ ኣብዪ ኣሕመድ ናተይ ጸገም ኮይኑ ዘሎ ዝብሎ ዘሎ ኣብ ውሽጡ ዘተኮረ ምዃኑ ነግራችሁ አሁን በኔጌቲቭ ኢነርጂ በፌስቡክ በምናምን እዛም እዚህ የሚተነትን ሰው እየተነተነ ይኖራል እንጂ በፍጹም ኢትዮጵያን የመምራት ስልጣን እድል አያገኝም። ኔጌቲቭ ኢነርጂ ላይ ነው ቤተ መንግስቲ ጭሉልቃት እንጀራኒ ኣብዪ ኣሕመድ ንጆሃር ብጣዕሚ ፈሪህዎ ከም ዘሎ ኩሎም ፕሮፓጋንዲስትስ ናቱ ኩሎም ቶም ሚድያ ናይቲ ኣቢ ዝጉስጉሱ ቀጻሊ ብዛዕባ ጀዋር መሐመድ ጥራይም ዛረብ ዘሎ ንጀዋር ከመይ ጌርካ ካራክተር አሳሲኔሽን ጌርካ ብፍጹም ካብ ፖለቲካ ናይ ኢትዮጵያ ከተጥፎ ትኽእል ደይ መደይ ተባሂሉ ሰፊሕ ዝኾነ ስራሕ ይስራሕ ኣሎ እሱ ድማ ብመጠን ዝሃረሞ ኣብዚያ ከምፃዘይ ዘለኹ ቪድዮ ጀዋር ነዚያ መስምዕዋ ክልቲኡ ነገራት ተሓይዘከረየኩም ስለ ዘለኹ የዘንድሮው የጥምቀት ሰባ ወጣቶች እየታሰሩ መሆኑ ሲሰማ ከወትሮ በተለየ ሁኔታ የዘንድሮው የጥምቀት በዓል የሚከበረው በደህንነት ድሮን ቅኝት ታግዞ ነው መባሉ ግራ መጋባት ፈጥሯል። ከጥምቀት በዓል ጋር በተገናኘ በአዲስ አበባ ከተማ ወጣቶች እየታሰሩ መሆኑን ዶቼ ቬለ ዘግቧል። አዲስ አበባ በድሮን ተጠብቃ ጥምቀት ታከብራለች መባሉ ለምን የሚለውንና ስለ ወጣቶቹ ስር የተሰማውን ዜና በዝርዝር እነግራችኋለን።
በድሮን ትጠበቃለች በተባለችው አዲስ አበባ ከተማ ወጣቶች እየታሰሩ መሆኑ ተሰምቷል። ከመጪው ጥምቀት በዓል ሕጂ እንታይ እዩ አብይ አሕመድ ስጋት ይስምዖ ከም ዘሎ ፀገም ዝበሃል ወይ እውን ምሽፍፋንን ምእላይን ዘድልዮ ይኮነ ነዊሕ እዋን እውን ዝገበረ ስጋት ስለ ዝኾነ ኣብዚ እዋን እዚ እቲ ኣካይዳ ነዚያ በዚያ መቐመቓ ነዚያ ክንርዳእ ክንክእል ኣለና IMF ዝበሃል እቲ ኢንተርናሽናል ሞኔታሪ ፋንድ ማለት ምስ ፖሊስ ናይ ኣሜሪካ ብድሕሪ መጋረጃ ዝሰርሕ ማለት እዩ ኩሉ ኣሜሪካ ትደልዮ ድማ ዘተግብር ማለት እዩ በመንገዲ ፋይናንስ ንዓቢ ተወሳኺ ገንዘብ ክቦ ምዃኑ IMF approves 248 million disbursement for Ethiopia under the 3.4 billion ECF arrangement. ስለዚ ነቲ ቁጠባ ናይቲ ሪፎርም ክገብሮ ዝሓስቦ ዘሎ ወይ እውን ክኸፍቶ ዝሓስቦ ዘሎ ደገፍ ክወሃቦ እዩ ተባሂሉ 3.4 ቢልዮን ክብዎ ምዃኖም ቃላት እዮም ነይሮም ብዝተፈላለየ መንገዲ ድማ እናሃብዎ ይኸዱ ኣሎ ማለት እዩ ሕጂ ነዚ ከተሓዘልኩም ክፋር ኣብዚ ክንግንዘቦ ዘለና እንታይ ኣሎ መሲልኩም እዚ ገንዘብ እዚ ስለምንታይ ኣብዚ እዋን እዚ ይወሃቦ ኣሎ ኢትዮጵያ ኣብ ከመይ ክራይሲስ ከም ዘላ ውሽጣዊ ሲቪል ዎር ናታ ካልእ ፀገማት ናታ ኩሉ ይርእይዎ ኣለዉ እዚ ሓገዝ እዚ ዝወሃብ ዘሎ ናተይ ግምት እየ ዝብለኩም ኣብይ ኣሕመድ ኣብ ስልጣን ክፀንሕ መሪፃ ከም ዘላ ኣሜሪካ ዘርኢ ምልክት እዩ ስለምንታይ ኩሉ ሰብ ዝፈልጦ ተራ ናይ ትምህርቲ ናይ ፋይናንስ ዶ ናይ ቁጠባ ዶ ናይ ጂኦፖለቲካ ዶ ይኮነ ኢትዮጵያ ኣብ ሓደገኛ ኩነታት ከም ዘላ ዝገልፅ ኩነታት ቅድሚ ክንደይ ሰዓታት ኣቢሉ ጃዋር መሓመድ ሓደ ቪድዮ ኣብ ኤክስ ሼር ገይሩ ነይሩ ኣነ እውን ሼር ገይረ ኣለኹ ኣብ ኤክስ ከድኩም ክትሪእዎ ትኽእሉ ኢኹም ኣብዚ ከምፅኦ ቻነለይ ኣይፍቅድን ይኸሙ ሓደ ሲቪል ሰራዊት ናይ ኣቢ ብተመልከተለይ ጠጠው ኣቢሎም ኣብዚያ ረሱ ናይ ሓንቲ ደቂቃ እናረሸነ ከሎ ቪድዮ ቀዲሖሞ እናተረሸነ ከሎ ላይፍ ቀዲሖሞ ኣብ ኤክስ ትዘውር ኣላ ፖስት ገይረ ኣለኹ ብዙሕ ሰብ ሪእዎ ኣሎ ኦልሬዲ መዓት ኮሜንት መዓት ስቃይ መዓት ዝሕዝን እዚታት እናተፈፀመ ከሎ ኣብታ ኢትዮጵያ እትያ እዛ ናይ ኣቢ ኢትዮጵያ መዓት ሓደጋን መዓት ገበናትን መዓት ዓዘቕትን ሽግራትን ከለዋ they're giving him money ገንዘብ ይብዎ ኣለዉ ኣብቲ ስልጣን ንክቐፅል ይሕግዝዎ ኣለዉ እቲ እንኮ ኣብ ስልጣን ደው መበሊ ሌጂቲመስ ወይ እውን ከም ዝተቐባልነት ንክረክብ ትገብሮ ዘላ እቲ ህንፃታት ዝሰርሑ ዘሎ እቲ ገለመለ ዝገብሮ ዘሎ እዩ ካሊእ ፖለቲካ ናይቲ ሃገር ፋሒላ ኣቶላ ኣብ ኦሮሚያ ይባልዑ ኣለዉ ኣብ ኦሮሚያ እዩ ተፈፂሙ እዚ ጀዋር መሓመድ ፖስት ገይርዎ ነይሩ ካልኣይቲ ፖስት ገይሩ ካ ስለምንታይ ካበይ ረከብክያ እዚ ቪድዮ እዚ ኢሎሞ ሓድሽ ቪድዮ ይኮነን እዚ ኢልዎ ማለት ሓድሽ ተርእዮ ይኮነን እዚ ኢልዎ ቀፃሊ እዮም ዝገብሩ ረሺኖም ድማ ነቲ ቪድዮ ንሓላፊኦም ይሰድሉ ሓላፊኦም ድማ ስልጣን ሂቦም ኢሉ መሊሱሎም ኣሎ ስለዚ እዚ ኣብቲ ሲስተም ናይቲ መንግስቲ ኣትዩ ዘሎ ኩነታት ምዃኑ ንክገልፅ ኢሉ ገይርዋ እዚ ኩሉ እናተፈፀመ ከሎ ቪድዮ ኣብ ላይፍ ወፂኡ እናተረሸነ ከሎ ሓንሳብ ክሕነቕ ከሎ ሓንሳብ ብካራ ክቐትልዎ ከሎ ክንደይ ቪድዮታት ወፂኡላ ካብ ኢትዮጵያ ኣብ ትሕቲ መርሕነት ናይ ኣብይ ኣሕመድ ማለት እዩ ዋላ ሓንቲ ይብዎ የለውን በንፃሩ ገንዘብ ክብዎ ሬድ ኣለዎ እንታይ ማለት እዩ ንኣቢ ምስ ኩሉ ሓጢያቱ ምስ ኩሉ ጉድለታቱ ተቐቢሎማ ከም ዘለዎ ኢና ንርኢ ዘለና ናተይ ትንተና ድማ ናተይ መረዳእታ ድማ ስለምንታይ ከምኡ ገብሩ ኣለዉ ኣቢ ምሉእ ብሙሉእ መጋበርያ ክኸውን ዝኽእል ሰብ ስለ ዝኾነ ንኣቢ ኣልዮም ድማ ኣብዚያ ሕጂ ዘላ ኢትዮጵያ መተካእታ የብሎምን ኣምሓራ እንተምፅኦም ኦሮሞ ኣይፈቱን እዮም ትግራዋይ እንተምፅኦም ክልቲኦም ኣይፈቱን እዮም ኦሮሞ ኣቢ እዩ ስለዚ ካብ ኩላ እታ ኢትዮጵያ ተመቃቂላቶ ዘላ እቲ ዝሓሸ ዝብልዎ ኣብዚ እዋን እዚ ኣቢ ዘሎ ካብኡ ዝሓሸ የለ ማለት ኣይኮነን ጀዋር ካብኡ ከም ዝበልዕ ርዳእኒ ኣነ ግን ተቐባልነት የብሉን ብኣምሓራ ካልኣይ ከመይ ጌርካ ኸኒ ጀዋር ሕጂ ኣብ ስልጣን ተምፅእ ባዕሉ ብሓይሉ ተመፅኡ ወክል ንኣቡ እንኮ መፅኡ ስለ ዘሎ ካልእ ንዑ ንክቕይሩ እታ ኢትዮጵያ ክትፈርስ ስለትኽእል ንዑ ከም ዘለዎ ንሓዞ ካልእ መንገዲ ክሳብ ዝርከብ ወይ ዝኾነ ይኹን ምዕባለ ክሳብ ዝመፅእ ዝብል ኣረዳዳ ኣለዎ IMF ገንዘብ ዝቦ ዘሎ ድማ ኢትስ ክሊር ኢንዲኬሽን ኣሜሪካ ፖሊሲ ናታ ንኣብይ ኣሕመድ ከም ዘለዎ ጠጠው ከብሎ ካልኣይ ግን ዳርጋ ዝበዝሐ ሰብ ምሳይ ክሰማምዓላ ዝኽእል ኣብይ ኣብ ስልጣን ደው ዘብሎ ዘሎ ኢማራት ስለ ትፈትዎ እዩ ኢማራት ትፈትወላ ትርኩን ይፈትዎ ኣሎ ስለዚ ንክልቲኦም ሒዙ ኣሎ ኣብቲ ከባቢ ኢማራት ብፍላይ ድሌታ ንክትገብር ከፊትላ ስለ ዘሎ ድሌታ ንክትገብር ጥራይ ዘይኮንስ ኣብ ሱዳን ገለ ክትገብር ኣጀንዳ ክትገብር ተደልያ ኣብ ጅቡቲ ድዩ ኣብ ሶማሊላንድ ድዩ ኣብ ካልእ ኩሉ ትገብሮ ኣጀንዳታት ድማ መጋበርያ ክኾና ስለ ዝኽእል ንኣሜሪካ ድማ ክእምንዎ ስለ ዝኽእሉ ንኣብይ ኣሕመድ ምስቲ ኩሉ ዘለዎ ገበናት ጀኖሳይድ ይፍፅም ብድሮናት ህዝቢ ይቐትል ህዝቢ ንሓትሕዱ ይባላዕ ከተማታት ኣይቋፀሮን እዩ ገበናት ገለመለ ይፍፀም ሰብኣዊ መሰላት ተኣሲሩ ይብሉ ገለ ፖለቲከኛ ተኣሲሩ ይበሃል they giving him money ገንዘብ ሂብዎ ኣለዉ ሕራይ
نسأل أين أكله خبل خل نرو IMF جنزب كبكات جميرو جند سنة تستور already أمريكا سلطة دليل زلا تراي أمريكا سلطة دليل زلا جنزب يبولو IMF مالتنا أمريكا بانكو كانت زي كان أمريكا بزي فقدنا أمريكا أنصار أمريكا صارت تكالا يكون لذي clearly نجزيو زاب زخون زخون نعيب أمله نملا سبتناتنا جل زرباتات كامل سيلو أبز سمعج where you anti-Semite, the Arab communities, the Muslim world will support you. It's how the Houthis are attacking, and that's why they're doing all this. They're not doing it because they care about Gaza or the Palestinians. The Houthis are doing this because they need legitimacy within their Muslim or Arab societies. And in order to be in power, in order to get legitimacy, you have to be anti-Semite. You have to be anti-Israel, and that's why they are attacking ships in the name of. Is it true was a lot of Israel زغمت إيرتراويو مالت إيرتراونتوز فلتاي بلينجن كم إيرتراويو introduce جبر نسب بقول كخصا زي فلت كايو بتاز بلات راحت كبلات غد دارجا نتا إيرترات بحال تقرأي تقرنيو كابتم تقرأي تقرني زبل منتاليتي زلوا أجازيان زبليو سلازي إيرترا مالتنا تقرني هاجر إلو زعمنيو إحت نسو كم مانو إيرترا تزل على حدا قاعد يزبلاني إيرترا تشعت بهير زلوا إذا منتاليتنا يبعال زياتهم تمسيو تا إثيوبيا خويناتو زلا خقبرو ناس لزدلي تراي إيرتراونت ندعريلنا تقرنيا بوتو تقرب بوتو ساهو بوتو نعراب بوتو كنما بوتو رشايدا بوتو عفارة بوتو بلينا بوتو بدوية بوتو كلاتهم ببوتو مالو تهاجر دما زياد صبو غيركم تردوا لي إيرترا نتوم تشعت بهيرات تأخلو من سي I don't know نسبة إيرترا تبالسي صبو غيرات أخلون تترفونيا أبزيا زيان درعيزنا كل جزء كابكالس أجمع كندعنينا إيرتراويان أخيلات ترفهم هجرة بحري أخيلوز ترفنا مريت أخيلوز ترفنا زحرس أخيلوز ترفنا جبوتات أخيلوز ترفنا ألنا أبي بحنقول ليو you don't need to fight against each other سازز انتاي زبل زلون احنا تقرينا هجرينا ناب إسرائيل تتقعناينا إسرائيل بقى تزبلت أنا أهم كونكم نخل إحنا نابلنا توم إسرائيلوين بقى أنا تقرأين اللو تقرأي كاز بهاللو نخلتين عند عيسكم ناسي أتزوباتي زقربكم يلن تعال زرباي قال زبل زربا حنت اللي عطوني ساد بان أجندو إليز كمال تقال نملا سابزيا بغلطة كلتا سكشن سنايت فيديو ناتمبر مع عجوجوي Similar to Yemen. Similar to Yemen. Yeah. All of them are tribal clan societies, and they are and they couldn't create the crisis in the Horn of Africa and also in the Middle East. These countries could not create economy that provides dignified job to their citizens and also security. So they're gonna get into a conflict, and they're gonna be like look Syria, look Iraq, look Libya. جزي ساكن دي حنقول affected هنا وين أنا كحنقوله صبت حنقول على الوقت بلاي كلني دايما دايلو إسرائيل وين كحجس نساكت حجوس اللي زارب زلا كلنا قر زارب زلا مغنياتو سوريا وين مستخول لتأجمعتهم كم هاجر أكتي غوبرنيرويان صبوا كاينا برنيرويان the problem سوريا ويناتو زلا intervention بفنجة regime change غوبرلهم سلزلي he doesn't admit this أي زاربونيو look at Syria look at Iran look at many comes غوبرلهم زلا هاجرهم محدار طفي ومسا وين نتهاجرهم بتمثلهم حزامان خد كبير وم كينو no بدأ intervention قبل العقمهم زخونة intervention أو وش زجوز أمثلة زلوا now أبزي عجي ذحريت ملص قبل إيران منقسي أبو زلوا منقسي perfect منقسي بلا الله السعودية perfect منقسي الله ما يبلا الله السودان زنا perfect منقسي بلا الله أبيك الله perfect منقسي نتوم أيوراويان كاب إثيوبيا زخدوا يكونون زم كانوا ومز بلو زلوا معت جبنا دفسهم زلوا نأخذ يكونون نحوات كده يكونون إسرائيل دقحفهم زلوا إيرتراويين يكونون زقحف زلوا basic مثل كمان ناس الدنيا زي بوم زلوا السوق اللي doesn't care زعبوا يقدسوني إسرائيل كم يقدر كتسبق أيو of course position يبغى مصر حلو قال ماله أبت ميديا دم مسمى إسا بزاف abnormal يتوبا يكون أبنا إسرائيل strategic بزعب إسرائيلوين زار بلاتفورم يم interview يرمل زلوا هاي المالة تيجي نتي أجندة زليهم زلوا كله تسرع دما إسرائيل نبى إيرترا ناخد عتوز أرزلي أنا إسرائيل مس إيرترا خسارة تجمع بالله ما قص إيرترا ما قص إسرائيل هذا سمع تجرم كسر حلو زي كل مهنيات بالله السعودية مس جبت نسرها لنا جبت زمدنا نقبر لنا بلت لنا مس إسرائيل كم حاجة زمدنا تقبر is no problem I see no problem فلسطين كي قال لنا يا فلسطين كاليو إيرترا مس هون تهجر دبلوماسية تقبر دليل يعني ربحها
ናጽነት ልውላውነት ናይ ኤርትራ ኩሉ ኣብ ግምት ዝእተወ ዝኾነ ዘይንኸስረሉ ዲፕሎማሲ ምስ እስራኤል ዲ ወላ ምስ ጅን ዕፍሪት ክንገብር ክንክእል ኣለና this is important ምስ ዝኾነት ሃገር ዲፕሎማሲ ክንገብር ዝምድና ክንገብር ማዕርነት ዘሎ ንኩሉ ነገር ጣልያን እኮ ድካትና ዳስገበትና መግዛት ምስ ጣልያን ዲፕሎማሲ ግን የለና ንብላ ኣለና ድምሎ ራሽያ እኮ ንአሜሪካ እናደገፈት ንደርጊ ደግፋ እኮ ድካትና ዳስገበትና ምስ ራሽያ ግን ዝምድና የለና ንብላ ኣለና ዲፕሎማሲ ምስ ማንም የለና no problem እቲ ክገብሮ ዝፍትን ዘሎ ነገር እዩ መጀመርያ ኤርትራ ሃገረ ትግርኛ ኣይኮነትን ኤርትራ ሃገረ ኤርትራውያን እያ ኤርትራዊ ዝበሃል መንነት ዘለና ህዝቢ ኢና እሱ ነዚ ኣያምነሉን እቲ ክላን ብትራይባል ትነብር ያ ገለመለ ዝብል every country መበገስ ናታ ኮሚን ነይሩ ጀርመን ታይደም ነይሩ ኣብ እስራኤል ዝገራቶ ዘላ ጁሽ ካፕትን መፅኦም እዮም ኩሎም ደቂ ሓደ ሰብኣይ ድዮም ዝተፈላለየ ኣብ ዝተፈላለየ ገሊኦም ኣብ ፖላንድ ዝነብሩ ነበሩ እዮም ገሊኦም ኣብ ሃንጋሪ ገሊኦም ኣብ ገለ ዲኤንኤ ኩሎም ቸክ ገይሮም ድዮም ኣላ ኣይዶን ነው ንሕና ኣይሁድ ኢና እዮም ዝብሉ ግን ካብ ዝተፈላለየ ቦታ መፅኦም ኣብቲ ቦታ መፅኦም ዘለዉ ዝኾነት ሃገር ድማ ካብ ብዙሕ ዓሌት ዝመፀ ህዝቢ ዘለዋ ጀርመን ዝሎሚ ጀርመን ዝዛረብ ነበረ መዓት ህዝብታት ነይሩ ጨፋሊቆም እዮም ሓደ ህዝቢ ገይሮሞ ኣብ ጣልያን ከምኡ መዓት ህዝቢ ነይሩ ሕጂ እውን ኣሎ ፍሉይ ጣልያን ሓያል ክኸውን ኣለዎ ተባሂሉ ኣብ ኣሜሪካ ከምኡ እንታይ ዘሊ ዘሎ ሰብ ዝግና ይርዳነን እዩ ነቶም እስራኤላውያን ንምሕጓስ ግን ኩሉ ዓይነት በቃ ኣብ ኤርትራ እንቶም መፅኹም ንሕና ኩሉ ክንገብረልኩም ንኽእል ኢና ሓያል ሃገር ኢና እቲ መንግስቲ ለይሉና መቕድም ረጂም ቸንጅ እቲ መንግስቲ ኣሊኹም ንዓና ቦታ ሃቡና ሽዑ ንሕና በዓልና ኣለናልኩም መዓት ዓጀብጀብ እዩ እስራኤል ግን ስለምንታይ የምፅኡ ኣለኹ ኣብ ሓረት ዝበሃል ጋዜጣ ናቶም ድማ ኣንጻር ኤርትራ ኢራን ናብ ኤርትራ ተኣቱላ ዝብል ኣርቲክል ድማ ኣውፅኦም ኣለዉ ስለዚ እቲ ሓረት እዩ ዝበሃል መስለኒ ጌጋ እንተለና ሩሙኒ ኣብኡ ኢራን ምስ እስራኤል ምስ ኤርትራ ትሰርሕ ኣላ ምስ መንግስቲ ኤርትራ እዚ እውን ከምኡ ይብል መንግስቲ ናይ ኢራን ምስ መንግስቲ ናይ ኤርትራ ይሰርሕ ኣሎ ብሓደ ኮይኖም ድማ ኣብቲ ናይ ሑቲ እውን ይተሓባበሩ ኣለዉ እዩ ዝብል ስለዚ እንታይ ማለት ነቲ መንግስቲ ኣሊኹም ንበዓላነ ኣብቲ ኩርሲ ኣምፅኡልና ንሕና ድማ ነቲ ሃገር ምቕልቅል ከነብላ ኢና ኣጀንዳ ናትኩም ከነገብር ኢና ጀስት እቲ ናይ ኣሜሪካ ቅድሚ ሕጂ ዝገበርዎ አንድነት ኢሎም ነቲ ህዝቢ ኤርትራ መቃቂሎም 10 ዓመት ፌደሬሽን ወሲዶም ንዑ ድማ ቀቲሎም ዘቃፅሎ ንዑ ንከቐፅሉ ኣጀንዳ ዘለዎም ሰባት እምበር ካልእ ንህዝቢ ኤርትራ ኣብዚ ሕጂ ዘለዎ ደረጃ ካብዚ ዘለዎ ንቅድሚት ክወስድዎ ፖለቲካ የብሎምን እዚ እቲ ዘሕዝነና look Lebanon right all these countries failing economies to conflict they this and population growth these countries are growing so this is a recipe for crisis so these countries there's no way they're going to be stable so Iran is getting into this Iran and also Turkey the Turkey is in it's another issue but right. the Iranians are getting into this conflict and they're getting their power hold fire between Israel and the countries that it actually has peace ties with, whether it's Egypt on its to the west or Jordan to the east. Exactly. Walk us through how Iran has essentially established these proxy groups with. And the Iranians control the eastern side of the Silk Road. The Chinese control it, and the Iranians control the western. Palestinians are helping Gaza, making it difficult for this. In the Red Sea, which are the countries that are located in the Red Sea? This is in the eastern side. This is Saudis and the Yemeni. The Yemeni, and in the western side, the southern western, Eritrean dictator believes that, and Eritrea is cooperating with the Houthis and the Iranians because the Eritrean dictator believes that the Houthis and the Iranians are a resistance force with equal against the U.S. The Iranian resistance axis of resistance against the West, and also thinks the Houthis are. Very important point here, which is completely unknown to our Western listeners. The fact that Iran is already embedded within the Horn of Africa countries. Yes, Iran is already embedded, although Iran is being weakened. So the argument ናቱ ኣብ ናይ በይኑ ዩኒቨርስ ከም ዘሎ እዩ ዲስከስ ገብር ዘሎ ብሓፈሻ ግን ብፀጋምን የማንን ንሪኦ ዘለና ኩነታት ነቲ ኢንተርቬንሽን ምትእትታው ናይ እስራኤል ንከኣቱ ኣብቲ ቦታቲ ፃውዒት እዚ ስለዚ እንድሕሪ እቲ ረጂም ቼንጅ ዶናልድ ትራምፕ ክቕፅሎ ኮይኑ እዚኦም ሰባት እዚኣቶም ሞር ድምፂ ክወሃቦም እዩ ወይ 10 ግዜ ክንሰምዖም ኢና ነገራት ግን ዓቢጥካዮም ኣይከዱን እዮም መጀመርያ ፈሊጥካ ንቕሓትካ እንትዕቢኻ ጥራይ ኤርትራ ናይ ኤርትራውያን እያ ኤርትራውነት ማእከል ዝገበረ ነገር እንተዘይኮይኑ ኩሉ ሓደጋ ምዃኑ ክትፈልጡ ክትክእሉ ኣለኩም ሓደ ሰብ ተቃዋሚ ክኸውን ክእል ፖለቲካ መረዳእታ ክህልዎ ክእል ኤርትራ በዚ ሕጂ ዘለዋ ገጽ ከም ኤርትራውነት ገይሩ ዘይዛረብ ኩሉ ሓደጋ እዩ እዚኣ ጥራይ ክትበርሃልኩ ዘለዋ
ኣብዚ ቻነል ላተነ ሓድነት ናይ ህዝቢ ኤርትራ ለማንም ውሕስነት ናይ ቀጻልነት ናይ ህዝቢ ለማንም ኣብኡ ንዑ ዘፍርስ ድማ ዝኾነ ይኹን ሓይሊ ደጋፊ ይኹን ተቃዋሚ ይኹን ኩሉ ሓደጋ ናይ ኤርትራ እዚኣ ጥራይ ክንፈልጥ ክንክል ኣለና ንሓድነት ህዝቢ ኤርትራ ከፍርስ ዝፅዕር ሓይሊ ኩሉ ንኤርትራ ፅቡቅ ከምፃላ ኣይክልኒ ፉል ስቶፕ ኣብዚኣ ጥራይ ክንሰማዕ ክንክል ኣለና نقتل بزح عجوجوي زلوجن let's see some part of it أبزخها زسمه Technology is not linear. Technology is not sequential. Technology is something that you could grab from the highest state wherever it is and then run with it and claim ownership. We have one of the earliest technologies we human beings came up with is fire. Fire helped people boil water. ማለት ናይ ኣተዓባብያ ገለ ጉዳይ ኮይኑ ምስ ዘቕርብ ዘሎ ሰብ ኣፀቢቕና ኢና ንፋለጥ ዳዊት ገረ ሚካኤል ይበሃል እቲ መሪፅዎ ዘሎ ውሳነ ኣብኡ ከድካ ስቱጅ ናይ መንግስቲ ምዃን ብዙሕ ኣይሕጉስኒ ሕጂ እንታይ ግን ናብቲ ቶፒክ ፐርሰናል ወፂኻ ማለት እዩ እቲ ቶፒክ ዝዛረቦ ዘሎ እንታይ እዩ ቴክኖሎጂ ካብ ኣብዚ 3 ወይ 5 ዓመት እንተዳ ዘይተጠቀምናሉ ጠፋና ማለት እዩ ከምኡ ኢሉ ዘሎ ሕጂ ሆፍሊ ቅድሚ 3 ወይ 5 ዓመት ስርዓት ክወድቕ እንዲ ምናልባት ገለ ላይፍ ላይን ከምዚ ናይ ስቶፕ ኣብይ ኣሕመድ ተሂቦ ወይ ገለ ተሂቦ 3 ዓመት ተኮይና ሕጂ ከጆይን ክትገብረና ዲኻ ኢለ ባዕለይ ንዳዊት ክሓተ ምክንያቱ እንታይ እዩ ኣብዚ ደንበ ተቃውሞ ዝርአ ባሕሪ እንታይ ኣሎ መሲልኩም ኣብ ዝኾነ ይኹን ኣጋጣሚ ሓደ ሰብ ኣብ ዓዲ ኸይዱ እዚኦም ሰባት እዚኣቶም ብዛዕባ መጻኢ ናይ ኤርትራ ይዛረብ ዘሎ ብዛዕባ መጻኢ ናይ ኤርትራ መጻኢ ናይ ህዝቢ ኤርትራ ይዛረብ ዘሎ እዛ ዳዊት ተዛረባሲ ከም ሓደ ኤርትራዊ ተቃዋሚ እንድሕር ኮንካ ወይ እውን ፖለቲካዊ ኣምቢሽን ክህልወካ ኸሊእ ፖለቲካዊ ስልጣን ትደሊ ትህሉ ኢኻ ወይ ፖለቲካዊ ለውጢ ኣብ ኤርትራ ትደሊ ትህሉ ኢኻ እዛ እሱ ተዛረባሲ ካባ ዝበልፅ እንታይ ክትገብር ትኽእል ንስኻ ማሲ ንሱ ዓቕሙ ንኤርትራ እንታይ ከበርክተላ ከም ዘለ ኤርትራ እንታይ ከም ደሊ ኣነ ሓደ ካብቲ ናይዚኦም ሰባት እዚኣቶም ሓደጋ ዝረኣየኒ እቲ ዶብ ኣብ መንደቕ ኣብ ርእሶም ሃኒፆሞ ዘለዎ ሓደ ሰብ ኣብ ኤርትራ እንድሕር ኸይዱ ኣውቶማቲካሊ ከም ዲያብሎስ እዮም ትወስድዎ ዘሎ ኣብ ዓዲ እኮ ይኸይዱ ኢትዮጵያ ከይድኩም ኣኼባ ክትገብሩ ዘይሓፈርኩም ሲ ነገሩ ንዝኣተዎ ሰብ ኣበይ እቲ ፀገም ዝረኣዮም ዘሎ I don't get it so for me this is እዚኦም ሰባት እዚኣቶም ኣብ በይኑ ዓለም ከም ዝነብሩ ዘለዉ ጥራይ ዝርዳእኒ ክሳብ ሽዑ እንድሕር ፀኒሑ እዚ ኢንተርነት ብሓፈሻ እቲ ቅጭ ዘምፅኣሎም ካና በዚ ሕንዲ ዝኸይድ ዘሎ ናልካ ዳንኤልን ራሄልን ድማ ፅቡቅ ስእሊ ኣምፅኦም ነቶም ቆጭቆጭ ዘብለኩም ዘሎ መሊሱ ተተኮሱ ዝዓይነቱ እዩ ዘሎ ፅቡቅ እዩ ድማ ሰብ ዓዱ ምምላሱ ዘቆጥዖ እንተሎ ይቆጣዕ ኢና ንብል ኔክስት ኣርስቲ ናተይ ንስገር ኣነሲ ከምዚ ክብለኩም ዝፀናሕኩም እዚ ናይ ገዛና ኣተሃናንፃ ከምዚ ናይ ኣዕራብ ስታይል ጌርና እንተናሃንፆ ደስ ምበለኒ ቤላ ከምዚ ምዕቡል ኣተሃናንፃ ጌርካ ዱባይ ወይ ስዑድያ ብኣካል ኣብዚኣ ኮፍ ተብላ ሽዑ ዝኾነ ሰብ ዱባይ ኮነ ስዑድያ ኣብዚኣ እናሃለወት ናብኡ ዘኸይድ ምክንያት የብሉ ኖ ኣብ ኤውሮፓ ዘሎ ስደተኛ ስለዝበዝሕ ኩሉ ክምለስ እንተኮይኑ እቲ ዲዛይን ናይቲ ህንፃ ልክዕ ከም ናይ ኤውሮፓ ስታንዳርድ ጌርካ ኢኻ ትሃንፆ እቲ ምዕቡል ባህሎምን ኣተሓሳስቦምን እውን ኣብዚ ሕብረተሰብ ከም ዝሰርፅ ትገብሮ እዚኣ ከዓ ቤላ ካብታ ናይ ኣስመረ ዝበለለት ያ ኤውሮፓ ብኩሉ እንትና ኣብዚ ኾፍ ኦኬ ሓንቲ ነገር ክብለኩም ስለ ዝደለኹ እየ እዚያስ ከስምዑዋ We'll begin our city tour of the capital Asmara. This building is called Fiat Taliero. So ብዛዕባ ለንከነ ኣብ ሽማይ ነግርነ ምስ ሓደ ዝፀሓፈለይ ቅዱስ ኤርትራዊ ንፉዕ ኤርትራዊ ቀፃሊ ኤርትራ ዝመላለስ ንዘራረብ ነርና ብቀዳማይ ብዛዕባ ህንፃታት ብዛዕባ ተቅርፂ ናይ ኤርትራ ክዛረብ ከለኹ እታ ቪድዮ ሓደ ነገር ገሊፅለይ ማለት እዩ እታ ዘረባ ድማ ብውያ ጀሚራ ኣስመራ እቲ ሓንቲ ቪድዮ እዚኣ ከምፃልኩም ንምንታይ ብምንታይ ንዛረብ ከም ዝነበርና እታ ኣርስቲ ፅቡቅ ገይረ ከዘክረኩም ስለ ዝደለኹ እታ ዘዛረበትና ኣርስቲ ኣነ ብዛዕባ እዚኣ ይዛረብ ስለ ዝነበርኩ እዩ እዚ ናይ ህንፃታት
ቦያ መልካይን ጽገናን የዛረብ ነረ ኦኬ ብዛዕባ ይዛረብ ነረ ኣብቲ ቦታ እዚ ገዛውቲ እዚ ከም ዝገይሩ ኩሉ እንተ ድህነፅ ነይሩ እዛ ከተማ ብጣዕሚ ኣብ ናይ ቀደም ግርማ ኣም ተመልሰት ገለ ክብል ከለኹ እንታይ ኢሉ መሊሱለይ ኣስመራ ናይ ዩኔስኮ ኣካል እያ ዩኔስኮ ነታ ከተማ ናይ ሄሪቴጅ ከተማ ስለ ዝኾነት ንፅገናናታ ብፍሉይ ቅዲ ክግበር ከም ዘለዎ እዩ ነጊሩ ስለዚ ናይ ኣስመራ ፅገና ጎደናታት ቦያ ብምልካይ ጥራይ ወይ እውን ቅልጥፍ ቅልጥፍ ኢልካ ብሸበትበት ክግበር ዝኽእል ከም ዘይኮነ ኢሉኒ ጽቡቕ ሓሳብ እዩ ኣብታ ክዛረብ ከለኹ ናብ ግምት ኣይተኽወን ኣነ ግን እንታይ መሊሰሉ ምናልባት ኮንደኾን ኣሜሪካ ኣብ ኤርትራ ኣሜሪካ እንተ ክትገብር እያ ፈቲና ንነዊሕ እዋን ሬጂም ቼንጅ መንግስቲ ከመይ ጌራ ሬጂም ትገብሮ ነቲ ቁጠባ መለስ ዜናዊ እውን ክብሎ ከሎ ብኬብል ዝወፅእ ሓበሬታ ምፅርኩም ነይረ ቁጠባ ናይ ኤርትራ ኢምፕሎድ ኤርትራ ከም ትፍንጀር ከም ትርኹመሽ ከም ትመውት ክንገብር ኣለና ብኩሉ ዝኾነ ይኹን ኣንፈት ናይ ምዕባለ ኣብታ ዓዲ ከምዚኣቱ ክንገብር ኣለና ብምባል ገይሮም ምናልባት ብካልእ መንገዲ ምስላጥ ምሳበዮም እንታይ ገይሮም መጀመርያ ንኤርትራ ኣብ 2003 ጀሚሮም ብዝተፈላለየ መንገዲ كأسروا كجدوا عصوان كبانك قبرولا جميرهم كاب كتشن شدشان دما بوقعي من سي كم زحدمن أبي أوروبا دما أبي أمريكان أوروبان بغلطف ورقة كراكب كم زخلن بمقبار دما تي دي population ويونا تزبن مهدا بسفي يسري عملو قولو مزجزية تكون دي سرع مسرعيو حزب دما كملس كم زخل مسترد دم تاجر اتكاتا ما كهناس تجميرو حجر كهناس تجميرو تاج قبرو خلو نتزبي كمتشويو نعدو كملس لازغل نو تاي نكبر እታ ከተማ ንኸይትህነፅ ሃገር ንኸይትህነፅ ናይ ዩኔስኮ ሄሪቴጅ ኢልና ንመዝግባ ስለዚ ኤርትራ ከምዘይ ትፅግና እውን ክንገብር ኢና ኣነ ናተይ መረዳእታ እየ ዝብለኩም ዘለኹ እቲ ዩኔስኮ ቅንዕና ነይርዎ እንተዝኸውን ነይሩ ነስመራ ንፅገና ናታ ምሰርሐ ነይሩ ገንዘብ መሃበ ምተበገሰ ክሳብ ሎሚ ሓንቲ ኣይገበረን ኤርትራ ባዕላ ንኸይትገብር ነቲ ገዛውቲ ነቲ ገዳ ንከይትፅግኖ ናይ ዩኔስኮ ሄሪቴጅ እዚኣ ከይትትንክፎ ኢልዎም 5 ሳንቲም ግን ክብ ኣይተረኣየን ምናልባት ነቲ ዩኔስኮ መጋበርያ ከምቲ ኩሉ ንዩኤን ይኹን ካልእ መሳርሒታት ናቱ መጋበርያ ከም ዝገብርዎ ንዩኔስኮ ድማ ደይ መደይሎም ንዑት ሒዞም ኤርትራ ከተማታታ ንኸይፅገን ህንፃታታ ንኸይፅገን ዝተጠቀምሉ ታክቲክ ክኸውን ይኽእል እዩ ኢለ ፅሒፈሉ ኣነ ከምኡ ዝበልኩም እዚ እውን ኩሉ ግዜ ኣብ ርእሰይ ዘሎ ኢለ ንሱ ቅዱስ ኤርትራዊ ኤርትራ ዝመላለስ ምስ ኩሎም ሓለፍቲ ርክብ ዘሎ ምስ ኣብ ኮሌጃት ዝምህሩ ዘለዉ ምስ ሚኒስተራት ምስ መንግስቲ ዋላ ንሳቶም እውን ከምኡ እዮም ድሓስቡ ኢልኒ እዚኣ ገይን ከይትኸውን ስግኣት ከም ዘሎ أنا هندا بتي كل جزء أبرسي يملا لشني كم زي سيريس لحسي بلا يفلتن نيره معناته قدام من تات هاي تمانجستون كله سلزو خانة أو تاتونا بلاني زي بالجد يونسكو يلوم زعتوه نير ترى نيبحق حق نخطو قموا بنا يونسكو ستاندرد نكتهندس ده اليوم ده كونسي إير ترى نخط رخمش زخانة يكون تجانا نخي جبر نحنا خم نتينا هذا جبر أكيد زخانة سبتاي لك جزاها نخي تسجنه أنا خط سجنا لك ستاندرد نعلم كم زمالك وجبري بلا كاجل 5 سنتيم جنيه بكاني لذي you should never trust these people زيهم سبازياتهم نيرترا كابت فتر صبوق يروم لا يفلطونيا نصبوق ادما اي حسيبه ما يفلطونيا سز ولا نتصبوق يلوم زرغروخا كل غزي تشك تقبر لك انا انت الى حسابي به كشا ገንዘብ ሒዞም መጥዮም እንካ ዘንካሽ እዚያ እንተይሎምካ ካሽካ ተቀቢልካ ሰራሕ ካሉ ኩሉ ናይ ሓሶት መብፅሓ ካብኦም ከምት ዝኽእል ግን ግዜ ክሰርቁልካ ምስ ግዜ እናኸደ ድማ ካል ኣጀንዳ ንክገብሩ ኣብ መንጎ ድማ ክትፍንጀር ክፅበዩ ኢሎም ዝገብርዎ ታክቲክ ክኸውን ይኽእል ምናልባት ኣብዚ ሕካዮ ኣጋኒንካዮ ዩኔስኮ ኮሚኮን ትብሉን ሰባት ክትብሉ ትኽእሉ ኢኹም ብሓፈሻ ግን ንኤርትራ ብኩሉ መንገዲ እዮም ዝፍትንዋ ዘለዉ ብኩሉ መንገዲ እያ ትፍተን ዘለት ሃገር ኩሉ ዓይነት ኢንስቲትዩሽንስ ኣብ ኤርትራ ናቱ ኣጀንዳ ኣለዎ ፅቡቅ ነገር ክገብረላ ዝፍትን ኣብዚ ቀረባ ንሱ እውን ጥንቃቐ የድልየ ዩኤን ዝበሃል እዞም ናይ ዩኤን ናይ ልምዓት ትካላት ዩኒሴፍ ድዩ ዩኤንዲፒ ድዩ ገለመለ ንኣሽቲ እውን እንትኾነ ደሓን ዝኾነ ስራሕ ክሰርሑ ይርኢ ኣለኹ ደሓን ዝኾነ ስራሕ ኣብ ባይታ ዝረአ ኣብ ኢንስታግራም ድማ ኣብ ሶሻል ሚድያ ድማ የውርድዎ ኣለዉ ስለዚ እዚ ከሎ ሕጂ ኣይከውን እዩ ሓሶት እዩ ክብለኩም ኣይክእልኒ there is some good stuff happening እንተ ትኻልእ ናይ ዩኔስኮ ድዩ ናይ ካልኦት ግን ኤርትራ ዳብል ቸክ ትገብረ ኣለዋ ስለዚ ነቲ ምህናፅ ናይቲ ሃገር ብናትና ዓቕሚ ብናትና መንገዲ ብዝከኣለና እንተ ንኸዶ እውን ኣብ ማይ ፀላእኩና ነ ምክንያቱ these people probably ንኤርትራ ነዛ ንፈልጣ ሃገርና ፍሉይ ረድኤት ክገብሩላ ከም ዘይኮነ ይዝርዳኣና ነ ገንዘብ መፅ ዩኔስኮ ሲ እንኩም ነዚ ኣስመራ ህነፅዎ ንባፅዑን ህነፅዎ ንኸረን ህነፅዎ መንደፈራ ህነፅዎ ደቂ ኣምሓሮ ህነፅዎ እናበለ ገንዘብ ክህብ ከም ዘይኮነ I can assure you እንተ ወሓደ ኣብ ኤርትራ ዘሎ መንግስቲ ክሳብ ዘሎ ነዚ መንግስቲ እዚ ከይኣለዩ ገንዘቦም ኣብ ኤርትራ ኢንቨስት ክገብሩ ድሌት ዘለዎም ኮይና ይስማዓንን እያ ስለዚ እታ ሃገር ብዝከኣላ ነቲ ዘለዋ ተቅርፂ ኣብ ምዕቃብ እንተተጓየት ወላ ኣነ መንግስቲ ናቱ ኣካይዳ ኣለዋ ኣነ ንመንግስቲ ዝውክል ሰብ ኣይኮንኩን ግን
ኣነ ነቲ መንግስቲ ጎረ ሄሊ ነቲ ዩኔስኮ ዝበሃል ጉሒፈ ብዝመስለኒ ክሰርሕ መመረፅኩ ነይረ እየ ዝብል ኣነ ግን what do I know እቲ መንግስቲ ናቱ ኣካይዳ ኣሎ ናቱ ኣፍልጦ ኣሎ ናቱ መረዳት ኣሎ I cannot say much about it ግን ኣነ ከም ሪቶይ ዩኔስኮ ንኤርትራ ገንዘብ ሂቡ ንህንፃታት ናይ ኤርትራ ንምህናፅ ክህብ እዩ ዝብል እምነት የብለይን ንምንታይ ተስፋ ተቁርፀና ክትብሉን ኢኹም look your history ልዕሊ ተመሊስካ ረ ማእስ ዩ ዩኤን ወይ ገለ ናይ ኤርትራ ገንዘብ ሂቡ ፅቡቅ ነገር ኢና ኣላ ምናልባት ነፅዋር ገንዘብ ሂቡ ንምድምሳሳ ይህብ ነይሩ ሕብረተሰብ ይኹን ካልእ ነዛ ኤርትራ ትበሃል ካባና ረኺባ ሲና መንእሰይ ህዝቢ ኤርትራ ካባና ረኺባ ሲና ዝሃገር እዚኣ ናተይ ሪቶ ፖለቲካ ኣይቀየር ኣብ መወዳእታ ኤርትራ ናታ ትፅቢት ካብ ኤርትራውያን ጥራይ ክኸውን ዝኽእል ኤርትራውያን ንሕና ኢና ድማ ከነጥዕያን ከነሕምማን ንኽእል ናተይ ሪቶ እዚኣ ምናልባት ምዝዓርከይ መዚ ሽሙ ክገልፀልኩም ኣይደልን እየ እዚ በልናዮ ሓሳብ ጌጋ እንተለዋ ኣርሙለይ ምናልባት ኣነ ዘይፈለጥክዎ ዩኔስኮ ዝሓሰቦ ወይ እውን ዝገበሮ እንተሎኻ ንገሩኒ ክእረም ሬድየ ክመሃር ቅሩብ እየ ዝመስለኒ ርእቶ እየ ዝዛረብ ኣፈይ ስለ ዝኾነት ኣነ ጌጋታት ክህልዎ እዚ ቻነል እዚ ጌጋ ስለምንታይ ገበርካ ዝብለኒ ምናልባት ኣብ ስራሕ ዘየለ ጥራይ ዝብሎ ሰርሕ ዘብጋገ ጌጋ ናተይ ይቕበል እየ ማዕረምታይ ፅበየ ባህናፅ መንገዲ ርእቶታትኩም ክትቡ ክትእርሙ ሓሳባት ክትቡ ከተህብትሙ ናይ ኩልና ስራሕ እዩ እዚ ኣነ ዝመስለኒ እየ ዝገብር ግለሰብ እየ ብዙሕ ጌጋታት ክፍፅም ክእል እየ ብዙሕ ነገራት ናተይ ድማ ካብ ምንጭ ናቱ ድመፅእ እንተኾነ ኣነ በዛ ነብሰይ እዚ ዩኔስኮ ዝበሃል ንኤርትራ ክጠቅም ኢሉ ዝገበሮ ኮይኑ ይስምዓኒ ዘሎ ምክንያቱ ኣይ ዶንት ትረስት ኖባዲ ካብዚኣቶም ዩኤኖም ዩኔስኣሮም ገለመለ ኩላቶም ክቡኻ ከለዉ እዚኣ ክሰርሕ እንተለምካ መርሓባ ካብ ወፃኢ መብፃዕታት ናቶም ዝፀቢኻ ግን ፕላንካ ክትገድፍ የብልካን ዝብል እምነት ኣለኒ ንስኻትኩም ድማ ናትኩም ርእቶ እንታይ ክኸውን ይኽእል ናባኻትኩም ገድፎ ናይ ሎም ኣርእስቲ ኣብዚ ክውድእ ክፍትነ ደፍነትሊ ናትኩም ርእቶ ክፅበይ ኣብዚ ኣርእስቲ እዚኣ ምክንያቱ ክብድ ዝበለት ኣርእስቲ እውን ስለዝኾነት ሓሳብኩም ሃቡ ላይክ ግበሩ ሰፖርት ግበሩ እናበልኩ ምዝያ ጠምቲ ደርፊ ክገድፈኩም እየ عندكم سيفتو كنت أسقى المايا كما يحكوا في البين يا كبر